ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ናብ ናይ ሎሚ ካብ ኣገረምቲ ዕላላት ገድሊ ዘርእስቱ ትሕዝቶ ንሰግር ኣሎና። ኣብ ናይ ሎሚ ካብ ኣገረምቲ ዕላላት ገድሊ ዘርእስቱ ትሕዝቶና፣ ገድላዊ ተመክሮኡ ከካፍለና ዓዲምናዮ ዘሎና ገዲም ተጋዳላይ ኣለም ተስፋሚካኤል እዩ። ኣለም፣ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ጽቡቕ። እሞ ምስ ተኸታተልቲ ኤሪትሪያን ሚድያ ኔትወርክ ከነላልየካ ኢና ሎሚ። ምስኡ እውን እዚ ሒዝካዮ መጺኻ ዘሎኻ ዘደንቕ ነገር እዩ። ቀሊል ነገር ኣይኮነን። ምስ ታሪኽ እውን ምትእስሳር ዘለዎ እዩ። ጸኒሕና ናብኡ ክንምለስ ኢና። እንታይ ኢኻ ሒዝካ መጺኻ ዘሎኻ? ቅድሚኡ ግን ምስ ኤሪትሪያን ሚድያ ኔትወርክ ክትላለ ኣለም። ተጋዳላይ ኣለም ተስፋሚካኤል ተስፋጽዮን ይበሃል። ብ1977 መወዳእታ ማለት እዩ፣ ካብ ኣስመራ ማይ ተመናይ እንዳ ዓጽሚ ንሜዳ ወጺኤ። ኣብቲ እዋን እቲ ውዕዉዕ መንፈስ ናይቲ ሰብ ነይሩ፣ ዋላ እቲ ዕላላት ገለ መለታት እውን ብዛዕባ ናይ ተጋደልቲ ነይሩ። እዞም መንእሰያት ዋላ ገለ ከዕልሉ ከለዉ ተጋደልቲ ከምዚ ቢሎም፣ ከምዚ ቢሎም ገለ እናበሉ እዮም ደዕልሉ ነይሮም። ብዓይንና እውን ንኣሽቱ ደኣ ንበር እምበር፣ 75 እውን ተጋደልቲ ኣትዮም ተኹስታት ነይሩ። ካብ ዓርቢ ቀዳም ሰንበት ኣይወጻእናን። ኣብኡ ተኹሲን ገለን ነይሩ። ብዘይክኡ እውን፣ ብዘይካ እቲ ዕላላት እውን፣ ኣቦይ እውን ብ1976 ዓመተ ምህረት ብደርግ ብመንግስቲ እዩ ከታተሉ የብልዎ ስለ ዝነበሩ ተቐቲሉ። ሓወይ እውን ማሪን ነበረ። ንሱ እውን 1975 ደርግ ምጽእ ምስ በለ ኣሲርዎ። እዚ ከምስታት ኩሉ ደማሚርካ ምስቲ ውዕዉዕ መንፈስ ክንወጽእ ተገዲድና። ዳርጋ በብጉጅለ እዩ ነይሩ እቲ ኣወጻጽኣና። እወ። ከከምቲ መዘና ዕድመኻ ማለት እዩ። እቶም ታሕተዎት ክንወጽእ ዝሓሰብና ኣነ፣ ልኡል ሰገድ፣ ጊዮርጊስ፣ ወዲ ዓብዱ ነይሩ። ኣርባዕቴና ኢና ክንወጽእ ኢልና፣ ብዝተፈላለየ ምኽንያት ግን ኣይበሉን። ሕጂ ጊዮርጊስ ዝመላለስ እዩ ነይሩ ቀጻሊ። መላለስ ጥራይ ዘይኮነስ ንብረት ኣብጽሕ የብል ነይሩ። ዋላ እውን ሓደ እዋን ኣብ TTI ኣምሓራ እዮም ዝመሃሩሉ ነይሮም መብዛሕትኦም ዳርጋ ኩሎም። ሕጂ ጽልኢ ኣብ ርእሲኦም ስለ ዝረኣየካ እንታይ ጌርና? ጊዮርጊስ ወይ ከዓ ምስጉን ወዲ ኣቦይ ተኽለ ማለት እዩ። ንሕና ሽጋራ ክገዝእ ከሎ ንዑ እዩ ዝመስለና ነይሩ። እውን ናብ ተጋደልቲ እዩ ደብጽሖ ነይሩ። እዚ እንታይ ይገብር? ሓደ እዋን ሳና ተኣኪብና እናበልና እዚአን ክቃጸላ ኣለወን ኢሉ ነቲ ቤት ትምህርቲ ስለ ዝነበሮ ሸርጢጥዋ። ሸርጢጥዋ ሳዕሪ እዩ ነይሩ። እቲ ልኡል እዚ TTI ከዓ፣ TTI ኣብቲ ናይ ሕጂ ክስታይ ደሎ እዩ። ዕዳጋ ሓሙስ ማይ በላ ማለት እዩ። እቲ ማይ በላ ደሎ ጥቓ ስቴድዩም እሱ እዩ ነይሩ TTI ሽዑ። እወ። ኣብቲ እዋን እቲ ተቓጺሉ፣ ተቓጺሉ ቃልቃል እናበለ ሕጂ ናብቲ ገዛ፣ ናብቲ ህንጻ ገጹ እዩ ከይዱ። ኣብቲ ጥቕኡ ከዓ ራብዓይ መደበር ኣለዉ። ኩላህና እንታይ ክትብሎ ክስታያት ሃኒና ኣርኪቦምና እቶም ፖሊስ። ተታሒዝና ተቢልና መን እዩ ቃጺልዎ ተባሂሉ ኣብቲ ካርሼሊ ካልኣይ መደበር ሓዲርና። ጊዮርጊስ ስለ ዝገበሮ ግን ጊዮርጊስ ኣጽኒሖሞ። ጊዮርጊስ ገይርዎ ስለ ዝነበረ ተባሂሉ ንሱ እዩ ተቢሉ ናብ ካልኣይ መደበር ንካርሼሊ ማለት እዩ ናብኡ ስጊሮሞ። ኣብኡ ብዙሕ ላፋልፎ ወላ ሓንቲ ኣነ ሽጋራ ክሰቲ ኢለ ወዲቑኒ ኢልዎም። ፈጺሙ በዚ ኣንቂጽዎ። ሕጂ ሓደ ክብሎ እንዲ ደሊ ክሽርሽሮ ደልዩ፣ ስማዕ እንዶ ኣነሲ ተጋደልቲ እተሓባበር እየ። ስለዚ ንገረኒ እቲ ሓቂ፣ ኣነ ባዕለይ ከውጻእካ እየ ካብዚ፣ ንገረኒ ገለ ኢሎ። ኣነ ከዓ ክነግረልካ እየ ኢልዎ ንሱ። ወዲ 12 13 እዩ ነይሩ። እንታይ ክነግረልካ ብሎ ንሱ? እቲ ከፍትሓካ እየ፣ ኣነስ ምስ ተጋደልቲ ምትሕብባር ኣለኒ። ግን ስለዚ ፈልጠካ ኣለኹ እንደ ክትቃጽሎ እንደ ሓሲብካን እወ በለኒ ጥራይ ኣነ ኣምሊቐ ከውጻእካ እየ። ከም ትወጽእ ክገብረካ። እቲ ከዓ ተገልቢጡ እንታይ ኢልዎ? ናይዛ ከምዚኣ ድበልካኒ ንዖም ክነግሮም እየ ኢልዎ። ኣተሓባበር ምዃንካ። እወ። እወ። ከምኣ ኢሉ ተተሓሒዝዎ ኣብኡ ከለዉ ድሕሪ ክልተ ሰሙን ወጺኡ። ምስ ወጸ እንደገና በቃ ሽጋራ ኩሉ ግዜ ኣብ እንታይ ይገብር? ዒባ ገብር። ኣብ ርእሲ እቲ ዒባ እቲ ሽጋራ ገብሮ ይግድግዶ እንደገና። መዓት ዒባታት ኣቢሉ እዩ ዝወጽእ ነይሩ። ሓንሳብ ህንኮሰሎም ገና ኩንታል በሊዕካ ምጻእ እዩ ተባሂሉ። ሕጂ ሓንሳብ ሽጉጥ ናይ ሓሰውቲ ሒዙ ኸይድ ይሕጎሰሎም። ማኒና እንተ እብሎም ነዞም ተጋደልቲ ገለ ካብኡ ክስታይ ኣቢሎም ድሕሪ ክንደይ ኬድና ፈቲና ኩንታል በሊዕኩም ምፁ ምስ በሉና ብድሕሪኡ እዚኦም እዮም ድልኩም እንደለው ኢሉ ሞሊቑ ወፂኡ። ሞሊቑ ወፂኡ ተጋዲሉ ገዲፉና ኸይዱ ኢልና ኣነ ልኡል ሰገድ ዓብዱ ተበጊስና። እቶም ሓደ ጉጅለ ከዓ፣ ጸጋይ ኤልያስ፣ ጸጋይ ስፈንቅል፣ እዚ ግርማይ ወዲ ከበደ፣ እዚኦም ከዓ እቶም ሓደ ጉጅለ እዮም ነይሮም። እስክንድር ከዓ ራብዓዮም ኣይተበገሱን ነይሮም። ሕጂ ካብቶም ናትና ጉጅለ ኣነ በይነይ ከይደ፣ ካብቶም ሓደ ጉጅለ ከዓ ግርማይ ወዲ ከበደ ከይዱ። ከድና ኣበይ ተረኺብና? ሕጂ ኣብ ሰረጀቓ፣ ክሳብ ሰረጀቓ ተጋደልቲ ሒዞም እዮም ነይሮም። ክሳብ ዳርጋ ክሳብ እምባ ደርሆ ገጾም እውን ተጋደልቲ እዮም ኣቢሎም ነይሮም። ሕጂ ንኸይድ የለን ይብሉና። ኣብ መወዳእታ ምስ ሓደ ተላዛዚቦም ተዘራሪቦም በዓል ግርማይ ወዲ ከበደ ነቲኦም እዚኦም እዮም ድልኩምና ዘሎ ማናጁስ እናበሉ ኢሎም ጓይላ ከሎ ለይቲ ካባና ሞሊቖም ከይዶም። ሞሊቖም ከይዶም፣ ተቢሎሞም፣ ተቐቢሎሞም። ኣብ መወዳእታ ረብሪበ ክምለስ ከለኹ እምባ ደርሆ እናኸድኩ ሓደ ረኽቦ ካብኡ፣ ካብቲ ግርማይ ወዲ ከበደ። ኣበይ ደኣ ገለምታት ግርማይ? ግርማይ ተላኢኹሎ በቃ ኣንሶላን ኮንጎን ገለመልታትን ኩሉ ከምፅእ ወይ ኣበይ ተሰሊፍኩም? ምድር ዜን። ምድር ዜን ከድና፣ ምድር ዜን ዝተፈላለዩ ፀገማት ኣጋጢሙኒ ቢልዮ ክስታይ ጌርና። እዚ ድሕሪ ክንደይ ምዛግር ከይደ ገለመልታት ናይ ተቢለ። ኣብዚኣ ከይለዓልኩዋ ክሓልፍ ደይደሊ ሊያ ትበሃል ነይራ፣ ሊያ መስፍን ትበሃል ነይራ። ኣብ ክላስ ፍትዋ ንፋቶ መዓት ኢና ንወዳደር፣ መወዳደርቲ ኣብ ቀይሕ ባሕሪ፣ ኣብ ጁኒየር ማለት እንድዩ። ኣብ ጁኒየር ከለና ብጣዕሚ ኢና ንፋቶ ነርና። ድሓር ሰከንደሪ ምስ ሓለፍና እውን ኣብ ሓንቲ ክላስ መወዳደርቲ ነርና። ሕጂ ምዚኣ ተራኺብና ኢና፣ ብሓንሳብ ኢና ከይድና። ኣብ ሰለስተ መዓልቲ ጌርና ኢና ሰረጃ። ድሓር ንሳ ቀቢፃ፣ ቀቢፃ ክልቴና ተመሊስና። ንዖ ረኺብና ነቲ ወዲ፣ ንሳ ኦሮማይ ቀቢፀ ኢላ ከይዳ። ኣስመራ ምስ ኣተወት ስድራኣ ከይትኸዶም ኢሎም፣ ከይትኸዶም ኢሎም፣ እወ፣ ንኣዲስ ኣበባ ከይዳ፣ ንወፃኢ ኣሜሪካ ማለት። ሕጂ ኣነ ብድሕሪኡ ናብ ሰረጀቓ እዚ ዛግር ከይደ፣ ካብ ዛግር መኸረን ከም እናበልኩ ብሊቓት ቤት ትምህርቲ ሰውራ ኢሎም ነይሮም። ቤት ትምህርቲ ሰውራ ተማሂረ ኢሎም። ኖ፣ ዓመት ዓመት እናወሰኸ ይትኸይድ ኣይከውንን ኢና። ዕድመ ወሲኸ ኣቢልና ገለመልታት ዳርጋ ኣቢና። ምስ ኣበና ዳርጋ 90ን ገለን ሰባት ካብቲ ቤት ትምህርቲ ሰውራ ብሊቓት ማለት እዩ። ናይ ማናጆስ ክፍሊ ተዓሊም ኣብኡ ተዓሊምና ሓለዋ ሰውራ ተመዲበ ማለት እዩ። ኣብ ሓለዋ ሰውራ ከዓኒ ኣብ ማእከላይ ሓለዋ ሰውራ ነይራ። ብድሕሪኡ ኸ ናይ ምሩኻት ሓለዋ ነይርና። ካብኡ ኸዓ 81 ወርሒ 10 ብሊቓት ናይ ማናጆስ ኣብኡ ኢና ተዓሊምና። ንሕና ምስ ደቂ ኣንስትዮ ኢና ንዕለም። እቶም ፊተውራሪ ወይ ማናጆስ ማለት እዩ። ካብቲ ክፍሊ ተዓሊም ንሓለዋ ሰውራ እየ ተመዲበ። ሓለዋ ሰውራ እውን ብሊቓት እየ ተመዲበ መጀመርታ። ካብ ብሊቓት ናቕፋ ከይደ። ካብ ናቕፋ እንደገና ከዓ ንሕሽክብ፣ ንሓሊበት ገለ እናበልና ክሳይ ነብል ነርና። ብ1981 ወርሒ ሕዳር 3000 ምሩኻት ስለ ዝተፈነው፣ ብምሉእ ነበረ ሓለዋ ምሩኻት ብጀካ ሓደ ክልተ ገዲፍካ ምልኣትና ከቲትና 531 ንኸውን። ክገርመካ ካብዞም 531 ክልተ ጥራይ ብርጌድ 31 በፂሕና ጸኒሕና። ሻድሻይ ወራር ተጀሚሩ። ኣብታ ሻድሻይ ወራር እቲ ካልኣይ ንሱ እውን ተሰዊኡ። ኣብዚ እዋን እዚ ገርመካ እዩ፣ ተስፋ ህይወት እዩ። እቲ ናይ መጀመርታ ዝረኣኽዎ ስዉእ። መዓት እንተ ኸትብሎ እዩ፣ መዓት እዚ ቀጭ ሕርሙ ዝበሃል ክሻፋ ዘለወን ብረት ሽዑ እዮም ሒዞመን መፂኦም ነይሮም። ኢንፋክት ናትና እዩ ነይሩ ተበግሶ። ምኽንያቱ ሻድሻይ ወራር ዳሎ ስለ ዝነበረ ንሱ ኣቐዲምና ንሕና መጥቃዕቲ ነካይድ ተባሂሉ እዩ። ወርሒ ለካቲት ዕለት 12 መጥቃዕቲ ናትና ተኻይዱ። ኣብቲ መጥቃዕቲ እቲ ከም ዝበልኮ እዚ ተስፋ ህይወት ከብል ከሎ ሓድሽ ኮይኑኒ እቲ መስዋእቲ ይረኣኹን። ክነብዕ ደልየ። ክስዋእ ከሎ እንታይ ኢሉኒ ክሳብ ሎም ንሳ እውን እያ ተብለኒ። ዓለም ኢሉኒ። ኣይትንባዕ፣ እንተ ነቢዕካ ኣይትተብዕን፣ እንተ ተቢዕካ ኸ ኣይትነብዕን ኢሉኒ። ቀላል ነገር ኣይኮነትን። እንተ ነቢዕካ ኣይትተብዕን፣ እንተ ተቢዕካ ኸ ኣይትነብዕን ኢሉኒ። እዚኣ ኣብ ሓንጎለይ ሳብ ሎሚ ተስርሐኒ እውን ኣላ፣ ጠቒማትኒ እያ። ሽዑ ንሶም ምስ ኣበልና ውፃእ ኢሎምኒ። ተኣሲሩ ኣይ ነይሩ እታ ቦታ። ሕጂ ኣብ ክፍሊ ታዕሊም እንታይ ትመሃር? እዚ ብጻይካ ንብረትን ገለን ገዲፍካ ምውፃእ ጌጋ እዩ ዝበሃል። እታ ኸላሽን ምስኡ ኣላ። ንዑ ከውፅእ ደልየ ሓድሽ እየ ኸዓ ኣብቲ ሓይልታት። እንታይ ኢና ክገብር ኢለ ኣትየ ናብኡ ተመሊሰ። ካላሽኑ ኣውፅያ ዋላ ንዓ ከውፅእ ሒዘ ክወፅእ ከለኹ ኣውፅያ ከይሃረመት ኣብታ ኣብ ሻምብቆ ብረት ተሃሪማ። እቲ ቦታ ኣበይ ኢልካዮ? ኣብ ዞባ ካርብያን። ኣብ ሳሕል፣ ግንባር ሳሕል፣ ግንባር ሰሜናዊ ምብራቕ ሳሕል ማለት እዩ። ከምዚኣ ተሃሪማ እታ ካላሽን ሒዝያ ግን ወፅየ ተዓዊተ። እንታይ ይረኣየካ? ብዛዕባ ምስዋእካ ድየ ተበለካስ ምስ ወፃእኹስ ነቕፉኒ ዶ? ብዛዕባ ነቐፌታ ትሓስብ። ከይንቀፍ ኢለ ስታይ ገይረ ነው፣ እታ ነቕፉኒ እኳ ገለ ኢለ ተቢላ፣ ዕጥቁ ብዚ ተቢላ፣ እታ ካላሽን ሒዘያ ወፅየ ተዓዊተላ። ሽዑ ብኸምዚ መንገዲ፣ ተዓዊትና ኣላ እታ ናይ ሻድሻይ ወራር መጥቃዕትታት። ብዙሕ ቦታታት ኢና ሒዝናሎም ነርና። ኣጥቂዕካ ምምላስ እዩ ነይሩ፣ ምስንባዶም እዩ ነይሩ። ምኽንያቱ ኣብ ሃረር፣ ኣብ ሶማል ተዓዊቶም ስለ ዝነበሩ ተራራ ሰራዊት ይመጽእ ነይሩ። ዋላ ገመድ ገለ መልጣት እዮም ሒዞም ብትምክሕቲ ሓዝዎም ዋላ እሰርዎም እዮም ተባሂሎም። የካራ ማራ ውድል በናቕፋ ይደገማል ኢሎም እዮም መጺኦም። ግን ኣይተበሉን። ከም ስርዓት ትምክሕቲ ነይሮም ግን ረጊፎም። ሕጂ እቲ ሻድሻይ ወራር ተኽብዶ ካብቲ ካልእ ወራራት ነፈርቲ ብቐትሪ እየን ዝድብድባ ነይረን። ብቐትሪ ስለ ዝድብድባ ትኪ ኢኻ ትቋጻጸር። ሽዑ ግን ናይ ለይቲ ድብድባ ኸ መጽየን። እዘን ኒን ዝበሃላ መጽየን ኣንቴኖቭ ብለይቲ ክመጻ ክድብድባ ገለ ምጣ ጀመ። ሕጂ ቀትሪ ትኪ ለይቲ ኸ ንሰን ከዓ ሓዊ እየን ዝርእያ። ድሓር ላይት ከ ኣለወን፣ መብራህቲ ኣለወን፣ ብርሃን ባዕ ብሎ ወላ መንገዲ ኢኻ ክትከይድ ዘይትኽእል። ሽዑ ኣነ ኣብ መንጎ ድሕሪ ክንደይ መጋቦ ኣብቲ ገረግር ኣስመራ ምግብና ነይሩ። ናይ ብርጌድ ሙሉእ በብበጠሎኒ በብሓይሊ ኣሎ እንድዩ። ናይቲ ብርጌድ ኣሎ። ጥቓን ጥቓ እንድዩ። ጥቓን ጥቓ እዩ። ሕጂ ናቶም ሓኪም ተባሂለ ወፅየ። ኣብ ሕሽክብ ተባህለ ቦታ ናይቶም ምሩኻት ሓኪም ከዓ ገይሮም እዩ። እታ እውን ነበረት ተመርዕያ ኸይዳ። ኣነ በቃ ከም ሓኪም ሒዘ እየ። እቲኦም ከዓ ኣይገደፉንን። እቶም ሓይልታት ሓኪም ምንባርካ ኣይነገርካናን ግን ፈሊጥና ኢሎም። ምኽንያቱ ምሳይ ዝተምሃሩ ካብኡ ጸኒሖም። ሕጂ ሓኪም ናይቶም ብርጌድ መጋቦ ተባሂልና። ሕጂ እንታይ የስሕቐካ? ክልተ ማናጁስ ድሕልወን ድምፂ ትከታተሉ። መፅያ እንተ ኢሎምኻ ነቲ ሓዊ ተእትዎ። ሃልሃልታ ስለ ዝረአ። ክሻፋ። ክሻፋ ወ። ሕጂ ቆልዑ ንኣሽቱ እዮም ተገይሮም ኣብኡ። መፅያ ኣብሉና። ሓዊ ነእትዎ። ተጋጊና ኣብሉኻ እንደገና ተኣግዶ። እወ። ከምዚ ኢልካ ኢኻ ሙሉእ ለይቲ ትሓድር። እንደገና ሓዲርና ኣብኡ መንገዲ 2-3 ሰዓት ኬድካ ንበዓል ታባ መግዛእቲ ገለን ከዓ እንደገና ኣብኡ ከዓ ሓለዋ ንሓድር። ኣብቲ ምግብና ነርናስ ኣብኡ ክፉት ቦታ ነይሩ፣ ንሕና ንዓብሎ። እንደገና ኣብኡ ሓዲርካ ወጋሕታ ተሲእካ ከዓ ዕንጨይቲ ተኣሪ። ዕንጨይቲ ኣሪኻ ነቲ ዕንጨይቲ ተሰኪምካ ከዓ ናብቲ ምግብና ትኸይድ። እቲ ናይ ሻድሻይ ወራርሲ ኦልሬዲ ጀሚሩ ኣሎ። 982። ኣዋ። ሕጂ 982 ከዓ ጋዝ ከዓ ኢሉ ነይሩ። ነዚ ከዓ እንታይ ተባሂሉ ነይሩ? ነፍሲ ወከፍ ሰብ ክመሃር ሕክምና ኣዋጋጋ ከክልተ ዋህባኻ ኣትሮፒን ዝበሃላ ነይረን። መርፍእ ኣትሮፒን ዝበሃላ ነይረን። ክልተ ስትሪንጋን ክልተ ኣትሮፒን። ነፍስኻ ከመይ ጌርካ ትወግእ ኣብ ሰለፍካ፣ ንብጻይካ ኸ ከመይ ጌርካ ትወግኦ? ንምንታይ ሕጂ እቲ መርፍእ እንታይ እዩ እቲ ዕላማ? ጋዝ እንተ ደኣ ደርቢዩ እንተ ደኣ ተቢልካ ናይ መትኒ ነይሩ፣ ናይ ብሮንካይት ናይ እንታይ ክትብሎ ኣሎ፣ ናይ ዝተፈላለዩ ነገራት እንዲ ነዚ እንድሕር ተቢሉ ሓደ ሰብ እንድሕር ወዲቑ ጸኒሑካ ንሳኻ ትወግኦ፣ እቲ ኣትሮፒን። ሕጂ ምውጋእ ገለን ኩሉ ተለማሚድና፣ ምሂርናዮም። እንደገና ሰለስተ እየን ነይረናና ነጸላ። ሰለስተ ክንሰን ነጸላና እንታይ ጌርና? ሓንቲ ኸዓ ንክስታይ መከላኸሊ፣ ንፈሓም ጥሒና ናይ ደገ ኣሎ ዝመጽእ እውን ተኣትየና። ሓንቲ ወይ ክልተ እያ ኣብ ጋንታና። ጥሒና ነቲ ፈሓም ደቂስና እታ ከረጺት ማስክ ንሰርሓ። ነቲ ፈሓም ተደቑሰ ኣብኡ ነእትዎ። ኣብኡ እቲና ንሰፍዮ። ንሰፍዮ ማስክ ክኾን ኣብዚ እትና። ቆቢዕ ከኣ ግድን ኢኻ ትገብር። እቲ ቆቢዕ ከኣ ኮበርታ፣ ካብተን ክልተ ኮበርታ፣ እታ ሓንቲ ኮበርታ ተቆራሪጻ ቆቢዕ ኮይና። ቆቢዕን ጓንትን። እዚ ምቅርራብ ንሻድሻይ ወራር ድዩ? እወ። ምኽንያቱ ጋዝ ክጅምር ስለ ዝተባህለ ጓንቲ ሰሪሕና ኣቢልና። ኩሉ ዒላታት ፊስቶ ኢኻ ትገብረሉ። ፊስቶ ጌርካ ብጎማ ሽፈን። ማይና ሬንኮት ነይረን። ኣብቲ ሬንኮት እዩ ዝመልእ። ኣብኡ ይእሰር። እንደገና ኣብተን ዘለዋ ነበራና ቅጫ ፍርቀን እንታይ ትብሎ ኾነ ንኮረሾ። ኮረሾ ነቒጹ ተጣሒኑ፣ ጥሒንና ደቂስና ማለት እዩ። ብፕላስቲክ ዓሺግና ኣቐሚጥና ኢና። እንተ ደኣ ደርብዮ፣ እቲ ካልእ ንድርብዮ፣ ንዑ ንበልዕ ማለት እዩ። ነዚአን ክስታይ ጌርና፣ ነዘን ከረጺት እዚአን ይቕመጣ የብላ ገለ። ደሓር ግን ለሚድናያ። ብተራ ነገር፣ እንታይ ናታ እዚአን፣ መኣዝ እየን ጅምራ ጥራይ ድብል ኩሉ ሰብ። ደንጌናና እምበር ጥራይ ድብል። ኣዝዩ ሓለዋ ጽንኩር እዩ ነይሩ። እቲ ሻድሻይ ወራር ዝበሃል ከኣ ጀሚሩ። ሰለስተ በሊዕካ፣ ሳዋ ከለኻ ኢኻ ስታይ ትስእ የብልካ ብድሕሪኣ። እቶም ማናጀርስ ዘለዉ ገለ መልታት ሕጂ ንዓታቶም ንኽበልዑ መታን ቆሪስካ ክትቦም ኣይትኽእልን ኢኻ። ቆሪስካ ክትቦም ስለ ዘይትኽእል እንታይ ትገብር? ምስ መጋባይ ፈታፍትዎ ትብሎ። ይፍትፍቱ እናበላዕኩም ፈትፍቱ ትብሎ። ሕጂ እንታይ እያ ትበሃል እታ ክስታይና እታ መግብና? ሹልቃ ኢና ንብላ። ወላ ሓንቲ ብላ ጨው እያ። ጨው ተእትወላ ማይ ኣላ ይኣቱ። እቲ ቅጫ ፈትፊቱ ንዓጽዎ ብፕላስቲክ ጌርና ይሸሎ። ብኡ ሕጂ ሹልቃ ትበሃል። በታ ሹልቃ ተብል እንጂ ካብኡ ትምሳከ ሰለስተ ምስ ኣልዓልካላስ ኣኺሉ። ተወዲያ። ተወዲያ። እወ። መጋቦ፣ እቶም መጋቦ ደምፁ ኣለዉ። ካብ ምግብና እኒኦ እዩ። ካብ ገረግራ ኣስመራ እኒኦ እዮም ደምፅዎ። ኣብኡ ማኪና ተራግፎ፣ ካብኡ ኢኻ ስታይ ተምፅእ። ካብኡ እናምፅኡ ሕጂ ጠምዩ ደኽሙ ምሽ ንእሽተይ ምሽ በሎ። በቲ ሓደ ስልችዮም፣ በቲ ሓደ ግን ማይ ከዓ ድወርዱ ስለ ዘለዉ ንግሆ ንሳቶም ተረኸቡ ኢሎም ኣብቲ ከውሒ ትም ኢልካ ኣብቲ እምኒ ኣብኡ ገዲፎም እዮም ድመፁ። ሕጂ ረኺብካ ነቲ እንታይ ትብሎ ነቲ ቅጫ ጠባ ገለ ገለ ዝበሃል ነገር የለን። ቆሪፅካ ምብላዕ። ኣብቲ ክስታይ ከዓ ማኪና ዝረጋገፀቶ ክስታይ ከብል ከላ ቧዕ ሎማዓንቲ ትራታ ኢልና ትራታ ረኺብና ትብል። እቲ ብለይቲ ስለ ዝስንከት እቲ ቅጫ ከዓ እቲ መንደቕ ብምሉእ ክስታይ ኮይኑ ጸሎሎይ ነፋሕፋሕካ እዩ ተብል ነይሩ። ሕጂ ሻድሻይ ወራር ኦልረዲ ጀሚሩ እዩ። ብገለ ገለ ብዙሕ እውን ኣይደርብዮ። ለካቲት 12 ብተበግሶ ናህና እዩ ጀሚሩ። ምድላው ምቅራብ ኣቢሎም ምሽ ነይሮም፣ ንሕና መጥቃዕቲ ካይድና። ሽዑ ዕለት 14 እንደገና እቲ ሰፊሕ መጥቃዕቲ ዝበሃል ጀሚሩ። ሕጂ ሽዑ እቲ ኣርባዕተ እዝታት ዝመፀ። ኣርባዕተ እዝታት እዮም ነይሮም። ውቃው፣ ናደው፣ መብረቅ። መብረቅን መክትን። መክት በዓል ሓል እዩ። መብረቅ እዚ ብክስታይ ብባርካ፣ ውቃው ብሰሜናዊ ራእሲ ሳሕል፣ እዚ ናደው ከዓ ብናቕፋ። እዚኦም እዮም ሒዞም ነይሮም። ኣብ ሻድሻይ ወራር እዩ ዝምደብ። ወራር ጀሚሩ እዩ። ብድሕሪኡ ጀሚሩ። ጀሚሩ ብገለ ብርትዖም ብገለ የብሎም ኣብቲ ናብቲ እንትኸይድ ኣብ መወዳእታ ከዓ ባእና ተዛዚሙ። ወርሒ 6 ማለት እዩ። ለካቲት ፍርቂ ኣብ ሰነ ፍርቂ ወዲኡ ማለት እዩ። ሕጂ ናህና መጥቃዕቲ ነበረ፣ እንደገና መጥቃዕቲ ናትና ተቢሉ ብናትና እዩ ተዛዚሙ ከዓ። ንሕና ሕጂ ብኒዮ ብሰሜናዊ ምብራቕ ሳሕል ከድና ነይርና። ብኡ መጥቃዕትታት ገለ ካይድና ብበዓል ማይ ጻዕዳ ገለ ምንታይ ትበሃል። ከም ምንታይ ዒላ ጻዕዳ። ሓኪም። ሓኪም ኢኻ ዘለኻ። እዋ። ዒላ ጻዕዳ እዩ ነይሩ። ኣብቲ ዒላ ጻዕዳ ተኻይዱ ኣዝዩ ጽንኩር፣ እንታይ ዘጸንክሮ ካብ ኩሉ ማይ ከቢድ እዩ ነይሩ። እናተዋጋእካ ገለ ክስታይ እንተብል ከቢድ እዩ። ዝከረኒ ወዲ መሃ ድብሎ ማይ ጸሚኡ ወዲ መሃ ኣብ መወዳእታ ቦጥ መጽያ ድሕሪ ክንደይ መዓልቲ ቦጥ መጽያ ዝሰቲ ሰትዩ ትም ኢሎም እዮም ዝሕጸቡ እቶም ክስታይ እቶም ደብጽሑ ምብጻሕ ስኢኖም ከማን ናብኡ። እቶም ደብጽሑ ምስ ኣበሉ እቶም ዝደኸሙ ገለ ከኣ ንድሕሪት ሰዶም ነይሮም። ሕጂ እዚ ወዲ መሃ ንድሕሪት ሰዲዶሞ ከይዱ ከይዱ ትኽ ኢሉ ከይዱ ሩባ ረኺቡ። ደሓር ተሳኢኑ። ደሓር ተረኣኻያስ እናተሓጽበ ደቂሱ ጸኒሑና። ድቃስ ወሲድዎ። ደኺሙ። ደኺሙ። እወ። ኣዝዩ ተዋጋኣይ እዩ። ድኻማት ግን ነይርዎ። ዋሕዲ ደም ገለ መልታት እውን ነይርዎ። ሻድሻይ ወራር ብናትና መጥቃዕቲ ወርሒ ሰነ ማለት እዩ ተዛዚሙ። ብናህና ዳርጋ እናዘሓለ ከይዱ እዩ። ኣብኡ ዶሽካ ተባህለ ነይሩና፣ መራሕ መስርዕ ዱልዱል፣ ንሱ ተሰዊኡና። ዓካት ትብልዎ እውን ነይሩ፣ ተሰዊኡና። እቲ ፍሉይ ድብሎ ዘለኹ፣ እቲ ናይ ማይ ጽምኢ ገለ ተኮይኑ፣ ዘይኮይኑ፣ ኣብ መወዳእታ ኢና ንሕና መዛዘሚ ተባሂሉ ኢና ኣቲና። በቲ ናትና ኣይመጸን፣ ሓንሳብ ምስ ኣጥቃዕናዮ ኣይመጸና። እዋ። ስለ ዘይመጸና፣ ንንዮ ኢና ደሓር ረዳት ተባሂልና ኬድና ኣቲና ማለት እዩ። ኣቲና ብጣዕሚ ሃላኺ፣ ዋላ ንሶም ከማን ጸላእ ዋላ እናጎየኻ ከለኻ ከምዚ ኢሉ ኸይድ፣ ንሕና ንስዕቦ ትም ኢሉ ከምዚ ኢልካ እንዳኸትም ኢሉ ኸይድ ነይሩ። መንገዲ በቃ ኸዱ ኸዱ፣ ንሶም ደኺሞም፣ ንሕና ደኺምና፣ ኣብ መወዳእታ ተዛዚሙ እቲ ሻድሻይ ወራር። እዋ። ብድሕሪኡ ናበይ ኣበልካ? ካብዚ ቀጥታ ንቆሓይን ኢና ኸይድና። 82 መወዳእ። ከም ሓኪም እየ ዋጋእካ። ዋጋ፣ ኣብቲ ውግእ ኣለኹ፣ ተዋጋኢ እኮ እየ። ሕጂ ሓኪም፣ እቲ ብልጩ ናይ ህዝባዊ ግንባር ምሳኻስ ሓኪም ኣሎ ኩሉ ግዜ። ናይ ሓይሊ ሓኪም ኣሎ ምሳኻ። ናይ ቦጦሎኒ ሓኪም ኣሎ። ናይቲ ብርጌድ ኣለዉ። ናይቲ ውድብ ከ ኣለዉ። ኣብኣት እየ እንዳተኺሎም ኣብ እግርኻ እዮም። ሕጂስ ቀዳማይ ረድኤት እናረኸብካ ኢኻ ሳይ ትኸይድ። ክሳብ ዓበይቲ ሕክምናታት ዝገበሩሎም ነይሮም። ንኣብነት ሓደ ተሃሪሙ እዚ ጉረርኡ ሃሂሉ። ሕጂ በዚ ከኣቱ ኣየር ከኣ ከቢድ እዩ። እቲ ኣጋር ባዕሉ እንታይ ምሂዙ? ካብትን ካብትን ለሚኑ ፒሮ ኣምጺኡ ኣብዚ እትይዋ። ኣብዚ እትዩ ዓቢስዋ ፕላስተር ገይሩ። እወ፣ ክሳብ ኣብቲ ሕክምና ዝበጽሕ። እወ፣ በጺሑ ኸኣ። ሻድሻይ ወራር ካብቲ ውግእ ንላዕሊ እቲ ስነ ኣእምራዊ ነታት እዩ ከቢድ ነይሩ። ወረቓቕቲ ይብትን ነይሩ፣ ኢድኩም ሃቡ። ሽዑታት እቲ ወዶ ገባ ገለ ምንታት ዝበሃል ተጀሚሩ። ህዝባዊ ግንባር እውን ክተት ዝበለት ናይ ክተት ኣዋጅ ደወለት ሽዑ እያ። ብድምፂ ሓፋሽ ዝዝከረኒ ዲው፣ ዲው፣ ዲው እናበለት ኩሉ ህዝቢ ክኸትት ከም ዘለዎ ጀመረ ኣብ ሻድሻይ ወራር እዩ። ሕጂ ቆረብቲ ስነ ኣእምራዊ ኩነታቱ ኣዝዩ ክስታይ ነይሩ። ድሓር ተኣማሚኑ እዩ ነይሩ። ንኣብነት ብናቕፋ ብገለ ሸነኻቱ ንደንደን ደይቡ ነይሩ። ጸላይ። ጸላይ። ሕጂ ክፈሽል ምዃኑ ኩሉ እንታይ ተቢልና፣ ዋላ ሰሚናራት ተገሊጹልና ይኮን። እወ። እስኪ እንታይ ተገሊጹሉ? ንኣብነት እንታይ ኢሉ ብዛዕባ ናይ ሻድሻይ ወራር ጸላኢ ሰፊሕ ምድላዋት የካይድ ከም ዘሎ፣ ነዚ ምድላው እዚ ከዓኒ ከነፍሽሎ ምዃንና ኢሳያስ እዮም ኣካይዱልና ኣብ ገረግር ኣስመራ። እቲ ሻድሻይ ወራር እንትበሃል እቲ ናምራዊ ኩነታት ስለ ዝነበረ ይጉስጉስ ነይሩ እዩ። ባህልታት ነይሮም፣ መዓት ይረአ ነይሩ። ቀጻሊ፣ ቀጻሊ ዝረአ ነይሩ ባህሊ እዩ። እቲ ሰሚናር ተኻይዱ ክሰዓር ምዃኑ ዓለም ኩሉ ግዜ ዳርጋ ናብ ደርግ ተጸጊዓ ነይራ። ሕጂ ዘይትርስዓኒ ሓደ ኣሎ መስዑድ ትብሎ ኩሉ ግዜ መወዳእታ እዩ ዝሓትት ኣብ ኣኼባ ከማን ግን ታሪኻዊት ኮይና። ወዲእና እምበኣር ምስ በለ ሰብቲ ኣብቲ ሰሚናር መዓት ሰራዊት ኣብዚኣ ኢሉ በዓል ስዑድያ ገለስ እንታይ መርገፂ እየን? እንተተዓዊትና ምሳና ክኾነ፣ እንተተሳዒርና ከዓ ክነፅጋና። ፍቶ ፅላእ ኣብ ዓለም ተፈታዊ ሓያል እዩ ኢሎም። ሓያል እዩ ዝፍቶ። እቲ ሓይልኻ ናባና ኮይኑ ደሓር። ናባና ኮይኑ ዳርጋ ግልብጥ ግልብጥ ኢሎም ዋላ ጎስጓሳት ኣካይዱ ነይሮም። ናህና ኣብ በዓል ሃገራት ኣፍሪካ ገለ መልታት እኸዱ ነይሮም። ጎስጓሳት እካየድ፣ መርገፂኦም ክሳይ ከፍልጡ ገለ እፈርሑ። ግን ንኣሜሪካ ስለ ዝፈርሑ ሕጂ ናብ ደርግ ምፅጋዕ ይኣብዩ። ብድሕሪኡ ሻድሻይ ወራር ምስ ተወድአ እውን ንቋሓይን እዩ ምብጋስ ኮይኑ። ሓንቲ ፍልይቲ ነገር እንዳ 31 ድገልፃ፣ ኣብ 31 እንታይ ኣሎ? ዝምድና እንተጌርካ ምስ በዓልቲ ቤትካ ትራኸብ ፍቑድ እዩ። ዋላ ወርሒ ግበር። ሕጂ ኖ፣ ሕጂ እቲ ህይወት ንምግላፅ እንዴ፣ እቲ ህይወት እቲ ሻድሻይ ወራር የብልናን ኢለካ ነይራ፣ እንዶይ ትሕዝቶ የብልናን ኢለካ ነይራ። እታ ትመፅእ ግን እንታይ ንገብራ? እታ ማርገሪን ምሻላ እታ ንእሽተይ ድመፀት ቁረብ ብፅሒትና ድመፀትና ነታ ጋንታ ቁሩብ ኣብ ሰለስተ ትመቕላ። ነታ ጋንታ ምግቢ፣ ነቲ ሓኪም ትቦ፣ ነተን ሰበይቱ ድመፀቶ። ንጎ ዕምጭቕ ዕምጭቕ ኣቢልካ ጀሪካን መንገዲ ክንደይ ኢና ምሽ ነምፅእ ኢለካ፣ ጀሪካን ሒዘን ዘናዋልድ የሕፅባ። ኣሕፂበን እዛ ፍትፍት የብላ። ፈትፊተን ገለ እየን ደብላላ ነይረን። ሕጂ እንታይ እዩ እቲ ምትሕልላይ ገለስ ነይሩ። መንገዲ ክንደይ ኣምፅኦ ገለ መልታት ኣይትብልን ኢኻ። ሕጂ ብኸምዚ መንገዲ ኢና ንኸይድ ነርና። ከምዚ ስለ ዝኾነ ከዓ ኣብ ሙሉእ ብርጌድ ሰለስተ ጥራይ ነይረን ሓራሳት። መዓዝ መፅያ ፀገም? ኣብታ ናይ ወያነ ዝበልኳ ምስ መፁ ኣብሎም የለን ተባሂሉ ምሽ? ሕጂ ምስታ ኮይና ፋሕ ኢላ። ሕጂ ፋሕ ኢላ ነገር ምስ እንተኻተሎ፣ ምስ ጉዕዞ ገለ መልታት እንድሕር መስመር ኢና ንኸይነና ንቆሓይን። ሽዑ ጥንሲ ተራእዩ። ክልተ ጠኒሰንሲ ዕግርግር ኮይኑ። እንታይ ማለት? ጠሉና። ስለምንታይ ጠኒስክን? ግን ዝምድና ዝገበራ እየን። እወ። መን እዩ ሕጂ ደሓርቕ ዘሎ ዝያዳ ኸ እተን ደቂ ኣንስትዮ? እፃወቱልክን እኮ እዮም ደሎ። ንሶም ኣብ ድፋዕ፣ ንስኽን ድሕሪት። ረእዮ እቲ ተላላሚ። ክፃወቱልክን እዚኣቶም እምቢ ደይ ትብሎ። ክፃወቱልክን። ንስኽን ቆልዓ ተዕብያን ብድሕሪትን ክትኮና ብህይወት ክትነብራ። ንሶም ከዓ ክስውኡን ኣብ ድፋዕ ክዋግኡን ክብለፁልክን ኢልካ ዕግርግር ኮይኑ ሆ ተባሂሉ ገለ መዓት ደሓን በቃ ኸላስ ተባሂላ ብኸምኡ ተዛዚማ። ቅድመ ግንባር ማለት ንዓኻ ህይወት እዩ። እቲ ዝዓበየ ህይወት። ብድሕሪ እዚ ብድሕሪ ናይ ሻድሻይ ወራር ንቆሓይን ኢና ከድና። ኣብ ቆሓይን ከቢድ እዩ ነይሩ እቲ ጉዕዞ። ብደቂ ዓዲ ስለ ዝኾኑ እቶም ብምንታይ ኢኹም ተጓዒዝኩም? ብእግሪ። ብእግሪ። ክሳብ ዛራ ብማኪና ወሲኻ። እወ። እንታይ ነይሩ ቆሓይን? ብቆሓይን ሕጂ ሓደ ምልሻ ኣገርግሩ ነይሮም። እወ፣ ወዲ ስላንሳ ድብልዎ ነይሩ፣ ናይቶም ምልሻ ሓላፊ ብጣዕሚ እዩ ክሳይ ትገብር ነይሩ። ዋላ ሓይሊ ጸላእ እውን ብኡታት ነይሩ። ሕጂ ነዚ ቦታ እቲ ክንሕዞ ክንክእለል 16 መዓልቲ ለይቲ ከድና ብእግሪ መንገዲ። ኣብዚ ሕጂ ደቂ ኣንስትዮ ብምንታይ ኢኻ ትብለን? ምሳኻ ኺድ ተሓዲረን ደቅሱ እየን ድብላኻ። ከይደን፣ ዕንጨይቲ ኣርየን፣ ዕንጨይቲ ኣርየን ገለ መልታት ኣቢለን የብላኻ። ይስንክታ፣ ሰንኪተን መግቢ ገይረን ገለ ብላዕ ብላኻ። ሕጂ ሕሰቦ እቲ ሓልዮተን ገለ ሕጂ ንኣብነት ኣልኣሚን ሽሙ እንታይ ኢሉ ኣብ ኣኼባ እዘን ክሳይና ሲ ዋላ ሕራይ ኣጆኽን ዘይንብለን ስለምንታይ ንድቅስ ከዓ መፅእ? ዋላ ኣጆኽን ዋላ ንሰንክት ሕራይ ኣጆኽን ዘይንብለን ስለምንታይ? ናይ ምንታይ ማለት እየን ድመልሳ ዘለዋ? ሕጂ ኣብቲ ድፋዕ ብዙሕ ኣይነስራሕን ኢና ክሰርሓ እየን ንብላ። ሻድሻይ ወራር ከምቲ ድበልኩኻ ማእቶት ኢና ኣሕሊፍናዮ። ማእቶት ብጣዕሚ ኣጉናድ ተተሰኪምካ ሽዑ እዩ ተሰሪሑ እቲ ድፋዓት። ብጣዕሚ ድልዱል ድፋዓት ተሰሪሑ። ካብኡ ክንከይድ ከለና ዓጥልያን ድብልዎ ነይሩ ደራፋይ ነይሩ ናይ ብርጌድ። ነቲ ድፋዕ እንዲ ዘኪሩ ኣጸቢቑ ክስታይ ጉዋ ጉዋና ከም ጀሪካን ማይ ተትፈኹስልና መወሰድናኪ ብጉዋ መሰላ ጌርና ኢሉ ደሪፉላ ነይሩ። ተሰዊኡ ንሱ። ኬድና ቋሓይን ኬድና። ቋሓይን ከቢድ ኬድና። ከቢድ ጉዕዞ እዩ ነይሩ። ድኻም ኣሎ፣ ካልእ ኣሎ። መዓዝ ኣቲና? ለይቲ ኣቲና ኣብ ቋሓይን። ሕጂ ለይቲ ጋንታ ድያ፣ ሓይሊ ድያ? በጠሎን ኢና ንኸይድ ዘለና። በጠሎን እያ? እወ። እወ። በብሓይሊ ንኸይድ ኣለና። ሕጂ ድምፂ ሰሚዑ። ሓደ ድሕሉ ድዩ ነይሩ ዋላ እንታይ ሓረስታይ እንታይ ኢሉ? ዓው ኢሉ፣ "ገረንኪያል፣ ገረንኪያል፣ ኣትየኖ እግራትካ፣ ኣትየኖ እግራትካ" ኢሉ። እንታዋይ እዩ እዚ ከምዚ ዘሎ? ኣብኡ ዝጸንሐ ኣብቲ ገባር። ገባር እዩ። ምስቶም ዝተሓባበሩን ገና ኣይተወደቡን እዮም ነይሮም እቶም። ከምኡ ኢሉ ስለ ዝነገረ ጸላኢ ተዳልዩ ጸኒሑ። ንጸላኢ ድዩ ዝነግር ዘሎ? እወ፣ ንጸላኢ እኳ እዩ ዝነግር ዘሎ። ኤርትራዊ እዩ ግን? ኤርትራዊ። ከቢድ እዩ ነይሩ። ቋሓይን ክሳብ ንሕዞ ኣጸቢቑ ብዙሓት ሚሊሻታት መልሚሉሉ ገለመለ እዩ ነይሩ። ሕጂ ከምኡ ምስ በለ፣ ተሓጒስና ኢና ነርና ንሕና። ምኽንያቱ ሓድሽ፣ እንታይ ሓድሽና? ሃይኮታ ክንኣቱ ከለና፣ ውሕ፣ ውሕ፣ ከልቢ ሰሚዕና፣ ከልቢ ርኢና ኣይንፈልጥን፣ ክንደይ ዓመት ኮይኑ። ውይ፣ ብትግርኛ ነብሓለ ኢልና እቲ ሓደ። እንደገና ኣብቲ ክስታይ፣ ለተብርሃን ክትብል ሰሚዕና። ሃይኮታ ገዲም፣ ሃይኮታ ጀዲድ ዝበሃል ኣሎ። ኣብኡ ሕጂ ትግርኛ ገለምታት ነላ። ለተብርሃን ክትብል ሰሚዕና፣ ሕጉስ ኢልና ከም በለ። ደሓር ኣብቲ ቋሓይን ክንኣቱ ከለና፣ እዚ ድሮ ቅዱስ ዮሃንስ እዩ ነይሩ። ሆየና ሆየ ከዓ ሰሚዕና ክስታይ ኣቓልቦናስ ንተሃራረም ከም ስርዓት። እወ። ሆየ ሰሚዕና በቲ ክስታይ ሆየ ኩሉ ገለ ሰብኣይ ነጊሩ። ነታ ፎርቶ ንምጥቃዕ እዩ ነይሩ ማይ እምነ። እታ ፎርቶ ክስታይ ከብሎ ከሎ ተዳልዩ ጸኒሑ ጸላኢ። ብዙሓት ተሃስዮም ማታ ሓንቲ ሓይሊ እወ ብዙሓት። ብዙሓት ተወፍዮምና ሽዓ ብጣዕሚ ተሕዝነካ እዩ። ብዙሓት እውን ተወጊኦም። ብድሕሪኡ ንሕና ኣቲና ምሽ ኣለና ቀትሪ ኣብቲ ቋሓይን ምስ ኣተና እወ። ኣቲና መግቢ የለ ገለ የለ። ንመጀመርታ ግዜ ሕጂ ሽዑ ስርናይ ርኢና። እታ ስርናይ ጣፍ ርኢና። ቋንጣ ስጋ በቃ ብልዕ እንታይ ተባሂሉ። ይበሃል እቲ ዓዲ? እ? እንታይ እዩ እቲ ዓዲ? እቲ ዓዲ ኣብ ቋሓይን እንድያ፣ ቋሓይን ኢና ንብላ ነርና ብሓፈሽኡ እታ እወ። ቦታ። ኣብ ማይ ምነ ግን ኣይኮነን። ማይ ምነ በቲ ክስታይ እቶም ዝኸድዎ ኣብቲ ፎርቶ እዩ ንሱ። እንጀራ ኣምጺና፣ ገለመልታት ሓድሽ ኮይኑና በቃ። ጣይታ ከምኡ፣ ጣይታ ርኢና ኣይንፈልጥ፣ ዋላ ከምኡ ስጋ በሊዕና ገለ ኢልና። ድሕሪኡ ጸላኢ መጽእ ኣሎ ተባሂልና። ናይ ረዳ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ክንደይ ጌርኩም ኣለኹም ኣብኡ ሕጂ? ድሕሪ ክንደይ ዝመጸኩም ዘሎ? ድሕሪ ሓንቲ መዓልቲ እወ። ንጽባሒቱ ጸላኢ ረዳት መጽእ ኣሎ ተባሂሉ። እቲ ረዳት እንታይ ዕላምኡ? ነቶም ናይ ማይ እምነ እዚ ኩሉ ኣቢቑሎም ኣቢሉሎም ከርዲኖማ ኸኣ እንደገና ብጾትና። ብጾትና ከርዲኖማ እዮም እታ ቦታ። ንዖም ሕጂ ረዳት ተባሂሉ፣ ንዖም ከውጽእ ተባሂሉ እዩ። ክመጽእ ተኾይኑ ኸኣ ብኣና ኣቢሉ እዩ ዝሓልፍ። ያላ ጉየ ተባሂልና ከድና። ምስ ከድና ሓደ ካብቶም ምልሻ ከይዱ ነጊርዎም ጸኒሑ። ሻዕብያ ኣላ ኢልዎም። ኣኸለዋ ጠጠው ኢለን ተመሊሰን። እተን መካይን ሰራዊት ሓዛ ከቢድ ብረት ሓዘን። ኣብኡ ከሎ መቕሎ ኣብስልዎ ጥራይ ተባሂሉ፣ ጥበስዎ ጥራይ። ከምኡ እናገበርና ከለና ኣቢልና ኣብ ድስቲ ገምጢልና፣ እቲ ድስቲ ውርድ ምስ ኣበልናዮ ጸላኢ መጺኡ ተባሂሉ። ጠሚና ኢና ዘለና፣ ሙሉእ መዓልቲ ይበላዕናን፣ ምሸት እዩ ኮይኑ፣ ኣብቲ ግራብ ኢና ጽላል ውዒልና። ገልብጥዎ ተባሂሉ። ምግቢ። እወ፣ ኣማራጺ የለን። እቲ ድስቲ እቲ ንብረት የድልየና እዩ። ገልብጦ ተባሂሉ። ኣነ ከማን ክሳብ ሎም ደርሳ ነቲ ዓጽሚ ገለመልታት ዘቖቕ እናበለ እንተ ክትብሎ ክስታይ ኣብ ጃኬተይ የእትየዮ። ኣብ ጃኬተይ የእትየዮ ገለ ከይድ ስሕቆኒ። እንተ ኣላ ዲኻ ታና ሓበና ናበሉ ክስታይ። ሽዑ ኣብቲ ድፋዕ ሒዝና። ጸላኢ ይመጽእ። ብመን ገይሩ ይደብል? በቶም ምልሻ ገይሩ። ኣይዞ ግባ እዮም ድብሎ። ግባ ኣይዞ ጥራይ እዮም ድብሎ። ኣብኡ ክሳብ ኣቢለን ንሕና ከምዚኣ ኢልና ድቢና ኣለና። ደንጊዮምና ምስ መጹ እተወን ተባሂሉ። ኣቲናየን ተኹሲ ኮይኑ፣ ኮይኑ መዓት ተረባሪብና። ዳርጋ ክልተ መዓልቲ ገይሩ ሳልስትና ሳይበልዓና። ንምሸቱ ሜት ከመይ ጌርካ ክትሕሉ ከቢድ ኮይኑ። ከቢድ ኮይኑ እዚ ብርጅዋ ድብልዎ ነይሩ። ከይዱ ክገርመካ ኸኣ ድሕሬና ዕፉን ኣሎ። ዕፉን ከይትትንክፉ ናይ ገባር ኢና ተባሂልና ጠሚና ከለና። ከይትትንክፉ። ብኡ እናሓለፍና ምሳና ከሎ እዩ። ደሓር እቲ ብርጅዋ ገላዕታ ቀጥቂጡ በሊዑ። ወይ ኢሉካ። ማይ ኮይኑ ማይ ኣለዎ። በቲ ኸኣ መግቢ ኮይኑ። ኣታ እዚ ደኣ እሞ በልና እንድዩ። ደቅሱ በሉ፣ ባዕለይ ክሕልወኩም እየ። እወ፣ ንዓኻ እኳ ገለ ዘይገበረካ ደኣ ኩላ በበሊዓ ስታይ ገይራ። ደሓር ባይቱ ቆቁሩብ ከክንዲ እዚኣ ቆሎ እየን መፅኤናና። ገመል። እወ፣ ደሓር ደንጌናና ገመል ከኣ መግቢ። ደድሕሬኻ እንድየን ዝኸዳ፣ መንገዲ ጠፊእዎም ገለ ደንጊዮም። ኲናት በርቲዑ፣ ነፈርቲ ይብላና፣ ገለ ስታይ ገብራ። ኣብቲ ጽላል ኮይንና ንሕና። ኣብቲ ኸኣ ድፋዕ ትሕልው ኣለዎ። ኩልኻ ኣብኡ ክትከውን ኣይትኽእልን። ምኽንያቱ ነፋሪት በሊዓ ትብለና ዘላ። ካብቲ ኒዮ፣ ካብቲ ማይ ምነ፣ ኣብ ክሳድ ጉባ ኢና ዘለና ንሕና። ካብኡ እዚ ጸረ ነፈርቲ ናይ ከቢድ ብረት ነይሮም ናይ ብርጌድና። ካብኡ ተሰኪሞ ክልተ ሰባት እኳ መንገዲ ክንደይ እዩ? እዚ ኩሉ ጎቦን ገልመታት መጺኦምና። መጺኦም ኣቢልዋ ስሒትዋ። ገና እናላህለሁ እዮም። ንመን ይስሕታ ዘሎ? ነታ ሚንጣዕ ድሓዘት ነይራ ከቢድ ብረት። ምኽንያቱ እናመጠጡና እናበተኹና ከይዶም። ኣብኣ ሕጂ ግርዘን ድብሎ ነይሩ ወዲ ባሻይ። ኣበይና ናብ ማይ ሕለፍ ስኢና ይኣቱ። ነታ መራሕ ጋንታ እንዲ ነይሩ መስርዕ ሒዙ ይኣቱ ናብቲ ክስታይ ንውሽጢ። ግርዘን፣ ግርዘን ይብሎ ኣሎ እቲ መራሕ ሓይሊ። ተመለስ፣ ተመለስ ይብለካ። ጥራይ ኢሉ። ክኣትወን እየ ጥራይ ኢሉ። እስ ጥራይ እናበለ ክኣቱ ከሎ ሂበን ገዲፈኖ። ኣብዛ እግሩ። ኣብዛ እግሩ ምስ ተሃርመ፣ ኣህ፣ ኣንበሳ፣ እንታይ እሞ፣ እዚኣ እንዶ ደይገበርካያ? ኢሉ ራዕ ኢሉ ወዲቑ። ራዕ ኢሉ ወዲቑ። እወ፣ ኣብዚኣ ተሃሪሙ፣ ኣብዚኣ እግሩ ተሃሪሙና። ኣብዚኣ ኣኽ፣ ኣንበሳ። በታ ምጭማት ኣንበሳ ብሎ ኣሎ። ኣኽ፣ ኣንበሳ ግን ኣብዚኣ ደይገበርካያ ኢሉ። ራዕ ኢሉ ወዲቑ። ደሓር ወፂኡ። እቲ ከቢድ ብረት መፂኡ ነታ ሚንጣዕ እሺ ሂቡ ገዲፍዋ። ሰፊሕ ቦታ እንድዩ ሒዙ ነይሩ። ንዑ ምስ ተሃርመ ግን ተዳሂሎም። ሰራዊት ተዳሂሉ ህድማ ጀሚሮም። ጉየ ኮይኑ። ጉየ ኮይኑ ኣቲነ። ኣነ ቀቅድሚኣ ነፋሪት ኣብዚ ክሳደይ ሃሪማተኒ ኣላ። ከምዚኣ ኢለ እናረኣኹ ከለኹ ኣብዚኣ ተሃሪመ። ዳርጋ ዘውጻእካ ሰብ የለን። ባዕልኻ ኢኻ ክስታይ ትገብር። ተቓሊስካ ነቲ ደም ባዕለይ እውን ሓኪመ ክስታይ ነን ባዕለይ ጀኒነ ገለ ብለ በትሪ ገይረ ከምዚኣ ኢለ ኣቢለ ቀስ ኢለ ከይደ። ቀስ ኢለ ከይደ ወፂአ። ኣብ ጥቓኻ እዮም፣ ኣብ ጥቓኻ እዮም ሕክምና። ካብኡ ከድና እቲ መጥቃዕቲ ክስታይ ኮይኑ ቀጺሉ ነዘን ኣርባዕተ መካይን ሕጂ ጸገም ኮይነን ድሕዘን። ሓደ ኪላ ተረኺቡ ተፈሪሹሙ ነይሩ። ኣውቲስታ ነበረ ተኸተቱ። ካብ ክፍልታቶም ብዙሓት እዮም፣ ካብቶም ሻድሻይ ወራት ንሱ ነይሩ። እታ ሓንቲ እውን ተሃሪማ፣ ተሃሪማ። እታ ሓንቲ ሰለስተ ተሪፈን ማለት። እቲ ተፈሪ ሓደ ካልእ ኣውቲስታ እውን ነይሩ። ምሩኽ ኤርትራዊ ረኺብና። ሕዛ ተባሂሉ። ተገምጢላቶ ንሱ። ተገምጢላቶ። እታ መኪና? እወ። እወ። ተገምጢላቶ ክልተ ጥራሕ ሒዝና። ጀብሃ ክንደይ ግዜ ረብሪቦም፣ ብጾትኩም ክንደይ ግዜ ረብሪቦም። ተዘይደኸምኩም ሕሸኩም እዮም ድብሉና ነይሮም። ኣብ ማኪና ተሰቒልና ሆ እናበልና ምስ ተመለስና ግን ገሪሞም። ገሪሞም። ህዝቢ ንዖም ኣይፈቱን ነይሩ። እቲ ከባቢ ዘሎ ግን ብጣዕሚ ዋኣት ኣብ ምውፃእ ገለ መዓት እዮም ክስታይ ገይሮምና ተሓባቢሮም። ኣነ ሕጂ ረኺቦምኒ ከይደ። ኖ፣ ብእግሪ ተኸይደን ኢኻ። በቕሊ ኢና ነምጻልካ ኢሎምኒ። በቕሊ ኣምጺኦምለይ። ብበቕሊ ኣነ፣ እቶም ካልኦትን ውጉኣት እውን ነይሮም። ኣብኡ ሕጂ ኣብቲ ሕክምና ረድኤት ኣብቲ ናይቲ ዓዲ ሕክምና ነይሮም። ካብኡ እቶም ውጉኣት ተኣኪብና መረብ ከድና። መረብ ማእከላይ ሕክምና ነይሩ። ኣብ መረብ ማእከላይ ሕክምና ነይሩ። ኣብኡ 3 ወርሒ ገይረ። 3 ወርሒ ጸኒሐ ሓውየ ኢለ ከይደ። ናበይ ማለት እዩ? ንሓልሓል ተመሊሶም፣ ግንባር ሓልሓል ተመዲቦም ናህና። 82 ወርሒ 10። እወ፣ እወ። ተመሊሶም ኣብ ሓልሓል፣ ሓልሓል ኣዝያ ቆራሪሳ። ብጣዕሚ ቁሪ እዩ፣ በረድ እዩ። ዓመት ምሉእ ክሳ በረድ እዩ። በረኻ ኣዝዩ፣ ዋላ ማይ ደቐመጥካዮ በረድ ኮይኑ እዩ ዝሓድር። ሕጂ ኣብኡ ኲናት ኣትዮም እዮም ጸኒሖምኒ ንሓልሓል። ኣብቲ መጥቃዕቲ ናህና እዩ ነይሩ። ሕጂ ናይ እንዳ 51 መጺኦም ገበይ ኣለቡ ዝበሃል ነይሩ። ሳኪን ምሉእ ለይቲ ክጓርቱ ሓዲሮም። ምሉእ ለይቲ ኣጻድፍ እዩ። ገበይ ኣለቡ እዩ ዝበሃል። ገበይ ኣለቡ ከዓ መንገዲ የብሉን ማለት እዩ። ብኡ እዮም ከይዶም። ወያነ ንዓዶም ምለሱ ነይሮም። ሻድሻይ ወራር ወዲኦም ኣቢሎም ስለ ዝነበሩ ምለሱ ነይሮም። ሓልሓል ተመክሮ እምበር ፈቲኖም ኸይዱ ተባሂሉ። ሕጂ እቲ መራሕ ሓይሎም፣ መራሕቲ በጠሎን እዮም ናቶም እንታይ ኢሎም ተመክሮ ናትና ምሳና እዮም ምሽሽ ኣብ መንጎ መንጎ እዮም ዝኣትዉ ነይሮም። በይንና ክንፍትን ኢሎም፣ በይንና ክንከውን ኢሎም በይኖም ኮይኖም ኣየድምዑን። ናህና በዓል ወዲ ማቼ ንብሎ፣ ፍስሃየ ወዲ ጉልበት፣ ፍስሃየ ኣርኣያ ማለት እዩ፣ ወዲ ጉልበት ንብሎ። ኣብ ላዕሊ ፎርቶ ሒዝናያ እታ ቦታ፣ እታ ታባ፣ እታ ታባ ሒዝናያ። እቲኦም ከዓ ብድሕሪት ተጠውዮም ኣለዉ። ጸላኢ መዝሚዝዎም። ብኣ ፈንጢስዋ፣ በታ ናይ ወያነ። እታ ናይ ወያነ ፈንጢስዋ፣ ንዓና ከፊኣትና። ሕጂ ከምዚ ገይሩ ከርዲንዋ ነታ ታባ። ጸላኢ። ያላ፣ በዓል ወዲ ማቼ፣ በዓል ዝብለካ ዘለኹ እቲ ጉልበት ተሃሪሞም እዮም ነይሮም። ያላ፣ በብደለኻ ጸድፊ እዩ። እናንከራረኻ ድዩ እናበልካ ውጻእ ጥራይ ተባሂሉ። እቲኦም ተወጊኦም እዮም። መን ከውጽኦም? በየናይ ክወጹ? ኣብኣ ተሰዊኦም፣ ኣብኣ ገዲፍናዮም ንሶም። መዓት ዕግርግር፣ መዓት ባእሲ ምስ ወያነ። ግደፉ ገለ ምልታት ተባሂሉ እዩ ተዓሪቕና። ብሓፈሽኡ ነቲ ውድብ ንርአ ተባሂሉ ብኸም መሰረት ኢና ተዓሪቕና። እቲ ናይ 82 ወርሒ 10 ተቢላ ፈሺላቶ ጸላኢ። እንደገና እዛ ሰላሕታ ትበሃል ምሻላ? እወ፣ ሰላሕታ ወራር። እወ፣ እዛ ሰላሕታ ወራር ትበሃል ቅድሚኣ ፈቲኑ እዩ፣ ፈተነ ገይሩ እዩ። እስከ ብድሕሪኡ ናብ ሰላሕታ ወራር፣ እስከ ብዛዕባ ሰላሕታ ወራር ከ እንታይ እዩ? ቅድሚ ሰላሕታ ፈተነ ገይሩ እዩ። እወ። እንታይ ኣንሳ? እንተ ቀዶ ቀዶ፣ እንተ ዘይቀዶ ሕንጣጦ ትብል ክስታይ እውን ኣምፂኦምላ ነይሮም። ፈተነ ነይራ። እወ። እንተኾነት ተባሂሉ ሓንቲ ጋፕ ስለ ዝረኸቡ በል። ሕጂ መጥቃዕቲ ጀሚሩ ኣብታ ሓልሓል። እታ ሓልሓል ቁርያ ምሽ ኢለካ፣ እታ ቦታ ኸዓ ኩሉ ግዜ ከምዚኣ። ኩሉ ግዜ ይዘንብ። ከቢድ ብረት። ከቢድ ብረት። ሕጂ እታ ቦታ እንታይ እያ ትበሃል? ቤይሩት እዩ ሽማ። ስለምንታይ እዩ? ቤይሩት፣ ኣብቲ እዋን እቲ በዓል ቤይሩት ትድብደብ እንድያ ነይራ ብእስራኤል። እዚ ኸዓ ብኸምኡ ዝወፀላ እዩ። ቤይሩት እያ ትበሃል እታ ቦታ። እንደገና እውን ካልእ እንታይ ሽም ነይርዋ? መዓት ጠባብቕ እዮም ደሉ፣ ቁሪ እዩ። ሕጂ ናብቲ በዓቲ ክንድዚ እንድዩ፣ ትምልካ ኢኻ ትፍግፈግ ምሽ፣ ጠበቕ ረሓቐለይ። ረሓቐለይ። እወ። ጠበቕ ረሓቐለይ። ኣብኡ እዩ፣ ኖ? እወ፣ እወ። ጠበቕ ረሓቐለይ ይበሃል። ሕጂ ፈተነ ከካይድ ከሎ፣ ሃንደበት ጸላኢ ቦታታት ሒዙ፣ ጋንታ ተዋጺእና ናብኣ ንኸይድ። ኪድ ተበልና፣ ጸልማት እዩ፣ ግብ ዝበለ ጸልማት እዩ፣ ኣግራብ እዩ፣ ጫካ እዩ። ተት ይቑለብ በቃ። ይህረም። ዘዝተኮሰ ገለመለ። ደሓር ወዲ ሓምራ እንታይ ይብል? ብኸምዚ ኣይንኸይድ ኢና። ወዲ ኩመል ኢሉ፣ እቲ መራሕ ጋንታ ስለ ዝተሃርመ፣ ንሱ ነታ ጋንታ ሒዙ ነይሩ፣ ናታ ተዋጸት። ወዲ ኩመል፣ ካብ ሰለስቲአን መስርዕ ከክልተ ውፅእ ድስውእ ኢልዎ። ሽዱሽተ ሰባት። ንሶም ስውእልና ንሕና ንኣቱ በቃ። እምበር ከምዚኣ ኢልና ኩላና ክንረግፍ ኣይኮናን ኢልዎ። ሕጂ ከክልተ ሰብ ክመርጽ ከሎ፣ ንመን ንመርጽ? እቲ ወዲ ኩመል ቀሺ ድብሎ፣ ኣሮን ተባህለ መርጽ። ቁኖ ያገርግር ናይታ ሓንቲ ሓኪም ኢሉ እቲ ክስታይ ኣቢሉ። ከመይ ጌርካ ንዑ ትመርጽ? ንዓይ ኢልካ ኖ መሪጽ ኢሉ። እዚ ኣብዚ ገዛ ኣብ ቦታ ኣብ መዋዕል ትገብርዎ ዝምድናኹም ኣብዚ ክትገብርዎ ኢሉ። ሕጂ ሕሉፍ ሓሊፉኩም ከዓ ንመስዋእቲ ክስታይ ከተብል ክትመርጾ። ኣነ ኸ እንታይ ቢሉኒ? ክስታይ ተብል ኢሉ ኣገርጊሩ፣ ኣገርጊሩ በቃ ትኡነ ደይከድኩ ኢሉ። ደሓር እቲ ወዲ ሓምራ ደንጊና፣ ደንጊዮሞ። ቀልጥፈና ኣባታ ወዲ ኩመል ኢሉ። ያ ወዲ ሓምራ ትርኢ ኣለኻ። ሌላን ሌላን ንገብር ኣሎ፣ ብታ መዋዕል እዩ ዝገብሮስ፣ ኣብዚ ኸዓ ይገብሮ ኣሎ። ግደፈና። ኣታ ስማዕ እንዶ ኢሎ። ኣይተብለና፣ ኣይተሃውኸና። እንታይ ክስዋዕ እንዶ ይኮነ እንዶ ከይድ ኣሎ። ኣነ ኸ ቅጫ ክስንክት ኢሎ። ከይዶም እቲኦም። ነቲ መስዋእቲ ሲ? እወ፣ ደልይዎ። ኣትዮም። እም ሽዱሽተ ኣትዮም። ኣትዮም ተሃሪሞም ኩልና። ሕጂ እቲ ኣብ መወዳእታ፣ ኣብታ ናይ መወዳእታ እቲ ኣሮን ክንብሎ ንዓና ተዛረብሉ ዝጸናሕኩ ተሰዊኡ ወዲቑ። መወዳእታ በራሪት መጺኣ። ዝተመርጸ። እወ፣ ኩሎም ተሃሪሞም እንድዮም ተቢሎም። እወ። ሕጂ ወዲቑ ርእይዎ ተሰዊኡ። ኣኽ፣ ከምዚ ገለ ነገር ሓለፋ ዝሓለፈካ፣ ኣኽ፣ ተጻዊትክናለይ ባ ኢሉ። ድሕሪኡ ዘይተሰውአ ንሱ። እወ፣ መዓት እዮም ተሰዊኦምና ሽዑን፣ በዓል በለጭ ትብለጽ፣ ሓዉ ንክስታይ፣ ራሕመት ናይ ነይሩ ምሳይ ኣብ ጎነይ ከሎ። ምኽንያቱ ንሕና ታሕቲ ኢና፣ ጸላእ ብላዕሊ እዩ። ዋላ መራሕ በጠሎና መጺኡ ድሃይ ክገብር ኢሉ ንሱ ተሃሪሙ ስፋፍ። ኩላ መራሕቲ ሓይሊ መጹ፣ ኩላ ተሃሪማ። እዚ በረኸት ሽሙ ነይሩ፣ መንግስቱ እንብሎ፣ ሓዉ ንየማነ ባርያ። ምሳይ ኣብ ጎነይ ነይሩ። ነዚኣ ገዲፋቶ። ኣባይ እዩ ተሰዊኡ፣ ኣብ ሓልሓል። ብዙሓት ተሰዊኦምና ተቢልና፣ መስርዕ መጺኣትና፣ ሓገዝ ተባሂላ። እታ ሰላሕታ ንቅድሚ ሰላሕታ ዝተሓስበት ፈሺላቶ ማለት እዩ። ድሕሪኡ? ድሕሪኡ ቀስ ኢላ ሓልሓል ከለና ዕለት 27 83፣ ወርሒ መጋቢት ሰላሕታ ኢሉ ባእና መጥቃዕቲ ጅምር። መጥቃዕቲ ኣዝዩ ብርቱዕ ነይሩ። ውሱናት ኢና ነርና። በርቲዑ። እንጂ እንታይ ይገብር? ገፊሕ እዩ። ንበዓል ሮራ ገለመልታ ስታይ ኣሎ ንሸነኽ የማን። በዓል ባቕላ ግን መዓት እንተኸትለይ። እንጂ በርቲዓ። ቅድሚ ኣባ እንታይ ተባሂልና ነርና? ምስ ኣብርሀት እስሊፕ ቢና ንብላ ደቃሲት ስለ ዝነበረት፣ እስሊፕ ሳጓኣ ካብ ክፍልታት እያ ኸቲታትና፣ ሓፍታ ንወይኒ ገረዝጊሄር እያ። ከመይ ዝበለት ደፋር፣ ሓኪም፣ ተባዕ፣ ንኹሉ ቅልዕልዕ ኣቢላ እያ ትገልጸለን፣ ተብለን፣ ትምህርተን ኣብቲ ትምህርቲ። እንታይ ትገብር እዚኣ ሕጂ? ኣለ ኢላትን፣ ኣፕሪል ፉል ክንጻወት ኣለና እዛ ጋንታ ኢላትን። በቃ ጽቡቕ፣ ተዳሊና። ኣፕሪል ፉል ንጻወት ኣለና ኢልና፣ ኣፕሪል ፉል እናተጸበና ካልእ ኣፕሪል ፉል መጺኡ። ዕለት 27 መጥቃዕቲ ተጀሚሩ። ካብኡ ኣነ ምስቶም እንታይ ክትብሎ፣ ምስቶም ገሊኦም ኬድና እናተዋጻእካ እዩ። ብሸነኽ የማን ገፊሕ ቦታ ሒዙ። እወ። ናብኡ ገጽና ኸድና። መጢጡና። በዚ ንበዓል ዓንሰባ ገጹ ኸይዱ። ደሓር ዕለት 2 ኣዝልቑ ተባሂሉ። ካብ ድፋዕ፣ እቶም ድፋዕ ነበሩ በዓል ኣብረት እንደገና ተሪፋ። ዕለት 4 ምስ ኮነ የዝልቑ። ከዝልቑ ከለዉ ተብተብ እንድያ ነይራ፣ ሳንጣ ርእሲያ። እታ ድፋዕ ኣብረት። እዊ ሳንጣ ኢለት። ግደፍዮ እቲ ገልምታት፣ ህይወት ሰብ እኮ ኢለ። ተመሊሳ ኣብኣ ተደፊና። ዝገርም እዩ። ሕራይ። ካብኡ ሰላሕታ እናገፍሐ፣ እናገፍሐ ኸይዱ፣ ገፊሑ። ንዓንሰባ ገጽና ኸድና። ንኔው፣ ንሸነኽ ጸጋም እውን። እዚ ምዝላቕ ኮይኑ ንታባ 10 መጺና። ኣብ ታባ 10 ሓድሽ ድፋዓት መጺኡ ተሰሪሑ። ክገርመካ፣ እታ ታባ 10 ትበሃል ኣዝያ በራኽ እንድያ። እታ እንጀራ ሒዛትልና፣ ቅጫ ሒዛትልና ትመጽእ መግቢ፣ ማይ ሒዛ ትመጽእ ኦራል እንድያ። እታ ዓቐብ ከምዚኣ እያ። ውረዱ ኢኻ ትበሃል። ኣውቲስታ ክሳብ ክንደይ መስዋእቲ ኣለዎ ርአ። ሕጂ እታ ታባ 10 ከምዚኣ እያ። ውጉኣት ድዩ ካልእ ድዩ ገለ መልታት ምሽ ትመጽእ ኢኻ ምስኣ ውረድ ኢኻ ትበሃል። ምስኪናይ ኣውቲስት ከይትግልበጥ፣ ምስኪናይ ኣውቲስት እዩ መስዋእቲ ኮይኑ ዝድይብ። በቃ ይድይብ። እንተ ደኣ ደይብካ ሄ ህድማ ኢኻ ትበሃል። ንሞትካ እንደገና ብኣያ ክስታይ ተብል ኣብኡ ኢና ድፋዕ ተታሒዙ ሸነኽ ጸጋም ንዓንሰባ ብኡ ሒዝና። ኣዝዩ ከቢድ ክስታይ እዩ። ጸላኢ ኣብ ጎልጎል እዩ እቲ ክስታይ፣ እቲ ድፋዕናሲ ኣብ ትሕቲኡ ስለ ዝኾንና እዩ እቲ ክብደቱ። ማይ ንወርድ፣ ማይ ንወርድ ምስ ማንቱ እዩ ድብሎ ኣብርሃም። ሕጂ እቲ ኣብርሃም ሓድሽ እዩ። ሓድሽ እንድዩ፣ ኩሉ ግዜ ይጽሊ እዩ። ጸሎት ትገብር። ጸሎት ገይሩ ገለ መልታት ይድቅስ፣ ኣምላኽ ገለ ይብለካ ኩሉ ግዜ። ዓቢ ኸኣ እዩ። እወ። ንስኻ ስታት ተጋዳላይ ድዩ? እወ፣ ሓድሽ እዩ። ስታት ንስኻ ረሲዕካ ኢኻ ኣይትዝክሮን። ደሓር ማይ ክንወርድ ኢልና ኸይና፣ ማይ ምልእ ኣቢልና ውፅእ ክንብል ከለና ሳብ ድብ ኢላ ንቡምባ ኣብታ ማይ። ጸሎት ሰሪሓ ዶ እብለካ። ዓቢ እዩ። ሕጂ ከምኡ ኢልና እንድዩ እቲ ህይወት ኣብቲ ጎልጎል ገለ ከቢድ ተኸትብሎ ነይሩ። ደሓር ኣብቲ ናይ ጽንኩር እናጸንከረ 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 ከይዱ በቲ ናይ ሓደ ሓድሽ ነይሩ ካላሽን ናቱ ወሲደ እናተኳስኩ እናበልኩ ጸላኢ ክመጽእ ርእየዮ ከምዚ ኢሉ እምባ ኣውፅአ ከምዚኣ ኢለ ክሃርሞ ምስ በልኩ በዚ ተሃሪሙ ራዕ ኢለ ወዲቐ። ሰደኩ ኣብ የማነይ ጉራዕ ነይራ፣ መራሕ መስርዕ ንሳ ነይራ። ሙሉእ ለይቲ ኢና ንከይድ ሓዲርና። ማይ ሃሪሙና፣ ገለመል ጨፍጪፉና፣ ኣብቲ ክዳን የብልካ፣ ገለ የብልካን። መዓት ጸገም እዩ ነይሩ። ሕጂ ኣብኣ ከምዚኣ ክገብር ተሃሪመ። ሕጂ እቲ ሰላሕታ ተሃረምኩሉ ማለት እዩ። ተሃሪመ ሓትነይ ትበሃል ትምኒት ንበሃል ነይራ። ላዕሊ ታሕቲ እያ ትብል። ብዕድሚኣ ኢና ሓትነይ ንብላ። እዛ ሓትነይ ከውፅኣካ ኢላትኒ። ሰብ ባሬላ ደንጊዮም። ኣብዚ ምስ ተሃረምካ? እወ። ሕጂ እዚ ኩሽፍ ገይረ ሸፊነ እየ። ኩሽፍ ገይረ ሸፊነዮ ተኸዲነ ምስ ኣቢለ ሓዚላትኒ። ሓዚላትኒ እናኸድና ናብ ቃልዕ ገጽና ኢና ንኸይድ ነርና። ሕጂ ከቢድ ብረት ምስ ረኣየና ይሃርመና ይጅምር። ሽዑ እንታይ ኢላትኒ? ዓለም ኢላትኒ። ሕጂ ዶ ፈሪሕና ተኣሊና? ንዓኻ ኣብፂሐ መታን ንኻልኦት ክትብል ከላ ኣዳጊሙና። ንዓይ ሕቖይ፣ ሕቖይ ተሃሪመ። ዋላ ከምዚ ዝወደቕናዮ ከማን መሲልኒ ዝስዒቐ ከማን። ደሓር ሓትነይ ተበልኳ ንስማዕ ብያትኒ። ሃሰስ ተበልኳ ደም ጨቐቐ ኢሉ። ኣማራፂ የለን። ሕርቕ ኢለ በቃ። ሕርቕ ኢለ፣ ተሰሚዕኒ። ተሰዊኣ። እወ፣ ተሰዊኣ። ሓር እዚ ክልተ ሰባት ብማዕዶ ይመፁ። ብማዕዶ ውጉኣት እዮም። ኢዶም ተወጊኦም ማዕዶ ሪኦምና፣ ንዓይ እዮም ከማን ሪኦማ። ንዓይ ኣብ ፀድፊ ከም ዘለኹ ብምንታይ እየ ዝፈልጥ? ነፋሪት ትሃርመኒ እሞ ኣንከራርዩ ኢሉ ሓልፍ። ሕጂ ብነፋሪት እዚ ኣብ ፀድፊ ምህላወይ ብኸመይ እምበር ዓይኒ ተሸፊኑ እዩ ኣይርእን እየ። ደሓር ከምኡ ኢላ ዘበለት እቶም ደቂ መፂኦም ኢሎምኒ፣ "ቀለም ከነውፅኣካ ኢና፣ ግን ከኣ እናሰሓብና ሒዝና እምበር ክንስከመካ ኣይንኽእልን፣ ኣብ ፀድፊ ዋላ ንሕዘካ እዮም" ኢሎም። ሕጂ ብማዕዶ ኮይኖም ሽዑ እቲ ውግእ እረ እንድዩ። ንዓለም ባሬላ፣ ንሓትነይ ከኣ ኣፍራዛን ባዴላን ምስ በለ ክስታይ ኮይነ ተሰሚዕኒ ብጣዕሚ። ምንታይ ሕጂ ብኡ እየ ከኣ ደኽብረን ደቂ ኣንስትዮ፣ ኣዝየ ደኽብረን። ብህይወት ናተን ብትንፋስ ናታ እየ ዝነብር ዘለኹ ኣነ። ንሳ ተዘይተውፅኣኒስ ኣይምነበርኩን። ሕጂ ብትንፋስ ናታ እየ ዝነብር ዘለኹ ኣነ። ነዚአን ከመይ ጌርካ ኢኻ ክስታይ ትገብራ? ከምዚ ኢለ ተሃሪመ ወፅየ። እቲ ኩነታት ይቕፅል፣ እቲ ኲናት ተቢሉ ንሱ እውን ከም ሻድሻይ ወራር 4 ወርሒ ወዲኡ ተዛዚሙ። ሕክምና፣ እዋ። ስራሕ ተቐራሩን ተዓዊትናሉ ማለት እዩ። ሕጂ ዛንታ ህዝባዊ ግንባር ማእለያ የብሉን። ተቐዳሕካዮ ተቐዳሕካዮ ኣየምእልን። ከምዚ ቀዳድ ፊስቶ ትመልእ ዘለኻ ትም ኢልካ ኢኻ ክትገብር ትኽእል እምበር፣ ተወዳእ ተበልካዮ ከማንሲ ዝውዳእ ኣይኮነን። ግን ሰነዳት ኩሉ ግዜ ብመቃብር ሓርበኛታት ክትከይድ እንታይ ይስማዕካ የብለካ። ምኽንያቱ እንታይ ትስማዓና ንሕጂ 20 ሰነ ጥራይ ዘይኮነስ ኣብ ቀብሪ ክኸይድ ከለኹ እንታይ ይስማዓኒ? ሰብ ጥራይ ኣይኮናን ንቐብር ዘለና፣ ታሪኽ ከዓ ምስኡ ንቐብር። ንሕና ደየ ዘንተናሉ ናይ ስዋእሲ መን እሞ ከዘንትወሉ? ካብ ባሕሪ ብጭልፋ እዩ ከም ዝበልካዮ። ከምኡ ስለ ዝኾነ። ጽቡቕ። ክንደይ ግዜ ተወጊእካ ኣለኻ ኣለም? ብጠቕላላ ሸሞንተ ግዜ ተሃሪመ ኣለኹ። ካብዚ እቲ ሰለስተ ብርእሰይ ማለት እዩ። ክሳብ ብኸዳዕ እውን ተሃሪመ። ሃሪሙኒ ክሃድም መታን ቦምባ ደርቢለይ ሃዲሙ እዩ። እሱን ወጊኡኒ። ጽቡቕ። እንኳዕ ነዚ ናጽነት ክትርኢ በቓዕካ። ክንደይ ወሊድካ ኣለኻ? ሸውዓተ ወሊደ። ሓደ ወዲ ስውእቲ ኣለኒ ማለት እዩ። ኣብ 20 ሰነ ትገብርዎ ፍሉይ ኣሎ። ንኣብነት ኣቦኣን ኣቦሓጎኣን ተሰውኣ። እስኪ ሕጽር ኣቢልካ፣ ምናልባት ንዕአን ብኣካል ክንረኽበን ተስፋ ንገብር። እስከ ቁሩብ ዕለና እስኪ፣ ኣብቲ 20 ሰነ እንታይ ኢኹም ትገብሩ ብሓቂ? ኣነ እንታይ እየ ትገብር 20 ሰነ? ኣብ ሰለስተ ኣርባዕተ ገዛ በጽሕ እሞ ናይ እንዳ ስውኣት። ቅድሚ ሕጂ 21 22 በጺሐ ነይረ። ኣልማማ በጽሕ ነይረ። 10 ዓመቶም ተኮይኑ 18 ዓመቶም እናተዳኸምና መጺና ስንፍና እዩ። ሕጂ ኣብ ገለ ሕጂ እውን ይበጽሕ ማለት እዩ። ኣብታ ናይ 20 ሰነ ሰለስተ ኣርባዕተ ገዛ በጺሐ ሽምዓ ኣብሪሀ ንገዛ ይመጽእ እሞ መታን ናቶም ክዳን ናይቶም ስውኣት ኩሽፋ ኣላትኒ፣ ካምቻ ኣላትኒ፣ ኮንጎ እውን ኣላትኒ፣ እምባቻይና ፕላስቲክ ኣላ፣ ብራሾ ኣላ። ነዚኤን ነብል እሞኒ ናይ 500 ዝኾኑ ናይ ስውኣት ዝርዝር ኣስማት ኣለኒ። ንዓኣ የብላ የቐምጣ የቐምጣ። ግጥምታት እውን ናይ 1982 ጀሚርካ ዓባይ ኣላ። ጽቡቕ። እዞም 500 ካብ ምንታይ ረኺብካዮም? እዚኦም እንታይ እዮም? ካብ ሜዳ ጀሚረ ቁሩብ እኳ ጽሕፍ ስለ ዝነበርኩ ብዙሕ ኣይጸሓፍኩን፣ ብዙሕ ኣይኮነን ናይ ሜዳ። ድሕሪ ናጽነት ግን ክንርስዖም ኢና ኣስማቶም። ስሞም ተዘይረሲዕካ ምስሎም ኣይመጸልካን እዩ። ኣትሊስት ኣብታ ጥራዝ እንድሕር ኣልዩ ነቲ ጥራዝ እናረኣኻ ስሙ ትርእዮ ስለ ዘለኻ መጸልካ ገጾም። ሕጂ ከቢድ እዩ ንዑ ገንጺልካ። እወ፣ ከቢድ እዩ። ሽምዓ ኣብሪህካ፣ ሽምዓ የብርህ። ሕጂ ንሳቶም ነቲ ናይ ቀደም ግጥሚ እዮም ዝፈልጡ፣ የንብበሎም። እወ፣ እወ። ምስኦም እየ። እወ፣ የማን ጸጋም ዝበሃል የለን። ከምዚ ምሳይ ዘሎ ሃብታም እየ ኸኣ። ምኽንያቱ ክንድዚኦም ስውኣት መሓዝ፣ ንብረት ናቶም መሓዝ የብሉን ሰብ። እዚ ሕጂ ዓቢ ክሳይ፣ ዓቢ ህያብ፣ ዓቢ እዚ ሒዝካዮ መጺኻ ዘለኻ እስኪ ንተኸታተልትና ኣርእዮም። እንታይ ኢኻ ሒዝካ መጺኻ ዘለኻ? 84 ኣብ ገጻት ማለት እዩ። ኣበከር ንብልዎ ነይሩ። ናፓልም ተጋዳላይ ኣበከር ኣብቲ ኲናት እናእተና ከለና ናብ መንገዲ እናበልና ከለና ነፋሪት ናፓልም ደርብያትና። እዚ ምስ ሰንደዶ ደርብይዋ። ኣነ ኸኣ ጥቕልል ኣቢለ ኣብ ሳንጣ የእትየያ። እስከ ግለጸልና፣ መዓስ እዩ ነይሩ? ኣበየናይ ቦታ? ዓመተ ምህረቱ፣ እዋኑ ግለጸልና እስኪ። ዝቐሊል ነገር ኣይኮነን። ኣብ 1984 እዩ። ካብ ተበጊስና እንዲና ነርና፣ ናብ ብገጻት ብንዮ ገጹ መጽእ ኣሎ ተባሂሉ። ጸላኢ ይመጽእ ኣሎ ስለ ዝተባህለ ናብኡ ገጽና ከይድና ነርና፣ ንበዓል ሽግለት ገለ። እታ ግዜ ማለት እየ። ሕጂ እታ እንታይ ክትብሎ ደብረ ጥሉል ወሪድና ኣብኡ እዩ። ሕጂ እቲ ቦታ ታባ እናኣተና እናሃጀምና ከለና ነፋሪት ትድብድበና ነይራ። ደብዲባትና። ሕጂ እዚ እዛ ካምቻ እዚኣ ናይ መን እያ ኢልካያ? ናይ ኣበከር። ናይ ኣበከር እያ። ናፓልም እዩ ክስታይ ገይርዎ። ሃሪሞ። ዋላ እውን ብነብሳ እውን ኣረጊት እያ ነይራ። እወ። ኣረጊት እያ ነይራ፣ ረእይዋ። ምስ ሃረሞ እዚኣ እንታይ ገይርዋ? ኣውፂዋ ኣንዲዳቶ እንደ። እወ፣ ኣንዲዳቶ። ደርቢዋ ግን ጠቕሊላ። ንሱ ተሰዊኡ ማለት ድዩ? ኣይተሰወአን። ነዚ ኣንዲዳቶ ምሽ ማልያ ጥራይ ገይሩ። ኣሃ፣ ደሓር ከ? ደሓር ግን ተሰዊኡ፣ የለን ተሰዊኡ። መዓስ ተሰዊኡ? 86 መወዳእታ። ኣሃ፣ ይፈልጥ ዶ ነይሩ እዚኣ እስኻ ኣይፈልጥን፣ ምኽንያቱ 86 መወዳእታ ኣነ ኸዓ ንክፍልታት እዚ ሕክምና ደኣ ተኸሉ እዩ። እወ። 86፣ እዚ ናይቲ ማህረምተይ እናበለ እናበለ ኸይድ ስለ ዝነበረ፣ እናገደደ ኸይድ ስለ ዝነበረ ፓራላይዝ ኮይነ ንሕክምና ዓራርብ እየ ኸይደ። መዓስ ዓመተ ምህረት እዩ ኢልካዮ እዚ? 84። 38 ዓመት ገይራ ኣላ እዛ ካምቻ እዚኣ፣ ሚላኖ። ኣሃ፣ ቀሊል ነገር ኣይኮነን እዚ። እወ፣ እዚስ ቀሊል ነገር ኣይኮነን። ካልእ እንታይ እዩ ዘለካ? ቀሊል ነገር ክትነኣድ ዝግባኣካ እዩ። ሓቲትካሉ ትፈልጥ ዶ ነዚ ስዉእ ስድርኡ ኣበይ እዮም፣ ኣበይ እዩ ቦትኡ ነይሩ? ኣይ የበልኩን። ጊንዳዕ ኢሎምኒ ክረክብ ኣይከኣልኩን። ኣብ ጊንዳዕ፣ ወዲ ጊንዳዕ ይብሉኒ። እወ። እወ። ጊንዳዕ ድብጻሕ ነይሩ፣ ከምቲ ዝበልክዎ ናይ ስዋእ ትበጽሕ ነይረን። እወ፣ እወ። እንዳ ወዲ ዘርኣይ በጺሐ። ኣብኡ ግን ኣይረኸብኩዎን። ጽቡቕ። እዚኣ ኸ እንታይ እያ? እዚኣ ኩሽፍ እዚኣ ከኣኒ 84፣ 84 እዩ። እወ፣ 84። እወ። እወ፣ ሓሙሽተ እምበር። 85። 85። እወ፣ እወ። ካብ ክስቶ ምስ መጻና ካብ ባረንቱ፣ ኣብ ባረንቱ ክወድቕ ጀሚረ፣ ኣብቲ ክሳይ ወድቕ፣ ኣብ ማእከል ኲናት ወዲቐ ነይረ። ኲናት እናተሃበለ ከሎ ናብቲ ክሓክም ኢለ እናኸድኩ ወዲቐ። በቲ ድርእየኒ የለ፣ በቲ ድርእየኒ። እቲኦም ናብቲ ከይዱ ይብሉ፣ እቲኦም ኣብቲ ኣሎ ይብሉ። ከቢድ ብረት ግን ክትክተኒ ነይሩ፣ ዋላ ሓንቲ ኮንኩን። እዚኣ ሕጂ ነዚ ምጽዋር ስኢኖም ሕጂ ኪድ ኢሎምኒ። እወ። ኪድ ኢሎምኒ። እወ፣ እዚኣ ሕጂ እዚኣ ኣይናተይን እያ። እዚኣ ናይ ሓንቲ መጋድልትና መዓሾ ትበሃል እዩ። እወ። ናታ እያ ነይራ። ሕክምና ዓራርብ ስለ ዝኸድኩ ሽዑ በቲ ማህረምተይ ዓራርብ ንሳ ኸኣ ንኽትሓርስ ኢላ ኣትያ ነይራ። ሽዑ ከይሓረሰት ንወጀባ ክትከይድ ከላ ኣብ ሂምቦል እንደገና ተረኺብና። ሰይቲ ሓወይ ኩሽፍ ሓዳሽ ስለ ዝሃበትኒ ነታ ሓዳሽ ንዓኣ ሂበያ። እታ ናታ እዚኣ ኸኣ ሒዘ። ኣበይ ኣላ ሕጂ? ተሰዊኣ። ተሰዊኣ። እዎ። ሕጂ እንታይ ትብልጮ? ተዘይቅይራ ነይረ ኣይምሓዝኩዋን። ናተይሲ ወይ ንሰብ ምዓደልኩ ወይ ምበልኩ። እወ፣ ናታ ስለ ዝኾነት ግን ከም ቅርሲ ሒዝካያ። ህያብ ኢለ ሒዘያ መዘከርታ ኢለ ማለት እዩ። ኣሃ። ስድራ ገለ ሓቲትካላ ዶ? እወ፣ ረኺበዮም ነይረ። ረኺበዮም ነይረ። ረኺብካዮም ነይርካ? ኣርኢኻዮም እዚ? ኣየርኣኽዎምን። ኣሃ። ካልእ እንታይ ኣለካ? ካልእ ከኣ እዛ ኮንጎ እዚኣ ናይ 89 እያ። ቧዕ! ሓድሽ ይመስል ግን። እወ፣ ኣይተኸደንኩዎን፣ ኣቐሚጠዮ እንድየ። ተቐሚጡ እንድዩ፣ ኣይገበርኩዎን። ናይ መን እዩ እስኪ? እዚኣ ናተይ እንድያ፣ ናተይ እዩ። እወ። ዓብያትኒ ካልእ ረኺበ፣ ሒዘያ ነይረ እዚኣ። ሽዑ ሒዘያ ከለኹ ንዓዲ ቀይሕ ተመዲበ። ዓዲ ቀይሕ ምስ ተመደብኩ ደሓን እዩ፣ ኣይሰኣንኩን። ኣይሰኣንኩን፣ እዚኣ መዘከርታ ትኾነኒ ኢለ ሒዘያ። ዳርጋ መጥቃዕትታት ነጥቅዕ ስለ ዝነበርና መዘከርታ ከደይኮነኒ ኢለ ካብ ቀደም ጀሚርካስ ናይ ስውኣት ኣስማቶም፣ ስውኣት ብዛዕባኦም ገለ መልታት ክስታይ ይገብር ስለ ዝነበርኩ እስኪ መዘከርታ እውን ትኾነኒ ኢለ። ቁጽሪ ክንደይ እያ እዚኣ? 40። ኣሃ። እዚኣ እውን 30ን፣ የለን፣ እዚ ሕጂ ክትርር መዓት፣ ክድልድል መዓት እዩ። ናይ ህዝባዊ ግንባር፣ መዘከርታ ናይ ህዝባዊ ግንባር ሳእኒ እዩ እዚ። እዚኣ እንታይ እያ? እዚኣ ብራሾ፣ እዚኣ ኸዓ ንክፍልታት ክኸይድ ከለኹ ረኺበያ ኣብ መንገዲ። ናይ ጸላኢ እያ ትመስል። ናይ ጸላኢ፣ እወ። ናይ ጸላኢ። እህ። ረኺበያ፣ ሒዘያ ኸዓ መዘከርታ ናት። ናይ ቀደም ከኣ። ግን ከመይ ትሓስቦ ነይርካ? እዚ ቀሊል ነገር ኣይኮነን። ማለትሲ ንህይወትካ እውን ትሓድር ትውዕል ዲኻ ዘይትፈልጥ? እወ፣ እንታይ ኢሉ? ነቐፌታ እውን ንሱ እንዲ ነይሩ። ዋላ ኣብ ግጥምታተይ እኮ ከምኡ እየ ዝነቕፎም ነይረ። እወ። ብዛዕባ ስውኣት እቲ ሓደ ነቲ ሓደ ነግሮ። ብዛዕባ ስውኣትሲ ጽባሕ ንግሆ ጽጽዋይ ክበሃል እዩ። ጽጽዋይ ናይ በዓል ኣባ ገብረሃና፣ ናይ በዓል ገለ እዚ ኣቡነ ኣንበስ፣ ገለ መልቲ ኣቡነ ባስ እናተባህለሲ ከም ጽጽዋይ ክዕለል እዩ። እቶም ዝውለዱ፣ እቶም መጻኢ ወለዶሲ ጽጽዋይ ክመስሎ እዩ። እቲ ቅርስታትና፣ እቲ ብዛዕባ ስውኣትና ዘለና ንንገር። እቶም ጽሒፎም ዝኽእሉ፣ እቶም ጽሒፎም ዘይክእሉ ነቶም ጽሒፎም ዝኽእሉ ይንገርዎም። እቶም ጽሒፎም ዝኽእሉ ኸኣ ነቶም ኣዝዮም ክኢላታት ይንገርዎም እሞ ተተሰኒዱ፣ ተተሰኒዱ ይጸንሕ። ጽቡቕ። ሕጂ ዋላ ተሰውእ ኣይኮነን። ኣነሲ ትመሃር እንዲኻ፣ ኣካዳሚ ትመሃር እንዲዮም ክስውኡ። ኣብዚ እናተዋጋእና፣ ኣብዚ ድፋዕ እናተዋጋእካ፣ ኣብዚ እግሪ ትመሃር። እወ፣ እንተተሰዋእካ ክትስዋእ ኢኻ፣ ኣይተሰዋእካን ከዓ እቲ፣ እወ፣ እምበር ክንስዋእ ኢና ኢልካ እውን የለን፣ የለን፣ ከምኡ ዝበሃል ነገር የለን። ሓንቲ ምስ ኣብ ዝሓለፈ 20 ሰነ ሰማዕክዋ፣ ኣቦኣ ስዉእ፣ ኣባሓጎኣ ስዉእ። እስከ ቁሩብ ብዛዕባ እዚኣ፣ መን እያ ትበሃል? መን እዩ እቲ ኣቦኣ ስዉእ? ኣባሓጎኣ ከ መን እዩ? ቁሩብ ምናልባት ምስኣ ክተራኽበና ከዓ ተስፋ ንገብር። እዚኦም ደልየ ደልየ ድሕሪ ክንደይ እንደ ረኺበዮም፣ ምስ ረኸብክዎም ምስኦም ተላልየ። ተላሊና፣ ብድሕሪኡ ከምዚ ቤተሰብ ኢና ኮይና። ዓሚ ይመስለኒ፣ ብዚ ናይ 20 ሰነ ኣቦኦም ስዉእ፣ ኣባሓጎኦም ስዉእ። እስከ ከም ዘለዉ ሲ ገለ ሰሚዐ ነይረ፣ ብመንገድኻ እዩ ይመስለኒ። ቁሩብ እስኪ ብዛዕባ ዘዕልለና፣ ምናልባት ምስኦም ከዓ ክተራኽበና። እዚ እንታይ እዩ? 20 ሰነ ዓንቶይ ከም ደምፃእናያ፣ ምስ ስዋእቲ እንደ ደሕልፎ፣ እዚአን ገቲረ ኣቢለ ገለ ምንታት። ሕጂ ብድሕሪኡ ድምፂ ሓፋሽ ክንዘራረብ ኢና ምስ በሉ፣ እታ በዓል ኣብ ገዛይ እያ ክንዲ ትገብራ፣ ኣብኦም ደይገብራ ኢለ። ኣብ መን? ኣብቶም ኣቦኦም፣ ኣቦኣ ሓጎኦም፣ ኣቦኦምን ተሰውኦም። ኣሃ፣ ኣቦኦም ስዉእ፣ ኣባሓጎኦም ስዉእ። ኣሃ። ኣባሓጎኦም እታ ዓንቶይ ንብሎ ነበርና፣ ኣብ ናይ ሓልሓል ማለት እዩ፣ ግንባር ሓልሓል። መኣስ ማለት? ማቸ 82 ወርሒ 10። እወ፣ ኣሃ። ኣብኡ ተሰዊኡ። ኣሃ። እቲ ኸዓ ኣብ ሃገራዊ ኣገልግሎት ከሎ ተሰዊኡ። ስለዚ ክልተ መስዋእቲ ኮይኑ። ምስኦም ክተራኽበና ትኽእል ዶ? ምስዞም ስድራ? እወ። እዞም ኣቦኦምን ኣባሓጎኦምን ስዉኣት? እወ፣ ጽቡቕ ዝምድና ኣለዉ ዶ? ፈጢርና ስለ ዘለና ምስኣቶም፣ ምስ ኩሎም እዞም ናይ ዝበጽሖም ቤተሰብ እዮም። ንገሊኦም ኣባልግነት ተትሕዞም፣ ነዚኦም ሕጂ ጓልጓሉ ንሱ ኣባልግነት ኣትሒዘ ኣለኹ። ኦ፣ ጽቡቕ። ናይ ሓደ እውን ከምኡ ኣባልጋ ኣትሒዘ ኣለኹ። ሕጂ ከምኡ እናገበርኩ መቀራረቢ ይገብር። ጽቡቕ። እሞ ምስዚኦም ከተራኽበና ቃል ክትኣትወልና። ኣነ ጸገም የለን። ጽቡቕ። እሞ ኣለም፣ ነዊሕ ዓመታት፣ እዚ ትብሎ ዘለኻ ትንክፍ ትንክፍ ኢና ነብሎ ዘሎና እምበር፣ ኣብ ዝርዝር ተኣትዩ ነዊሕ ሰዓታት ዝወስድ እዩ። በብእዋኑ ከነልዕሎ ተስፋ ንገብር ነርና ማለት እዩ። እስኪ ኣብ መወዳእታ ከም መዛዘሚ፣ ናይ 77 ተጋዳላይ ኢኻ፣ ብዙሕ ርኢኻ ኢኻ፣ መስዋእቲ ርኢኻ፣ ጽንኩር ኩነታት፣ ኩሉ ኮታ ርኢኻዮ። ንስኻ እውን ንባዕልኻ ብዙሕ ቦታታት ማህረምቲ ዘጋጠመካ እዩ ናይ ጸላኢ። እስኪ ነዚ ጠቓልል ኣቢልካ ከም መዛዘሚ እንታይ ትብለና? ኣነ ኩሉ ግዜ ብዛዕባ ናይ ስውኣት ከተዕልል ድርኺት ፈጥረለይ እዩ። ምኽንያቱ ሰለስቲኦም እቶም ሞዴል ናተይ ስውኣት ምስዋእ ምሂሮም፣ ተራ ነገር ምእንቲ ሃገርስ ተራ ነገር ምዃኑ መስዋእቲ ምሂሮምን እዮም። ስንኩላን ከኣ ምንባር ምሂሮምን እዮም። ስንኩል ብቐሊል ህይወት ክነብር ከም ትኽእል እንተ በዲሁ ስንኩልንኡ። እወ። ሕጂ ኣነ እንድሕር እዛ ፓራላይዝ እንተ ደኣ መፅየ፣ ኣብ የድ ድዩ ቃኘው ድዩ ብኦም እየ ዝፃናና። ሕክምና ንኸይድ መስሎ ንዖም እናረኣኹ ገለ ይፃናና። ሳልሰይቲ ከዓ ደቂ ኣንስትዮ እየን። ደቂ ኣንስትዮ እንተ ዘይነብራ ኣብቲ ገድሊ እንታይ ምጣዕመ እቲ ገድሊ እውን ትብል። ዋላ ነቲ መስዋእቲ ይደፋፍኣኻ፣ ተጋዲለን የጋድላ፣ ተዋጊአን የዋግኣ። ከምዛ ክገልጻ ጸናሕኩ ናይ ትምኒት ሓትነይ እውን ትንፋስ ብትንፋስ ናታ እየ ህይወተይ ዘርኢ ትነብር ክዛረቦም በቂዐ ዘለኹ። ስለዚ ደቂ ኣንስትዮ ኩሉ ግዜ ከነወዳድር ከለና ብኣካላት ብቅርጽን ገለ ነወዳድር ኣይኮን፣ ብመንፈስ ዝስዕራና እየን ንሳተን። ደቂ ኣንስትዮን ደቂ ተባዕትዮ ብመንፈስ ዝስዕራ። ኒሕን ሓቦን ኣለዎ። እወ። ብጣዕሚ ኣይርትዓን ኣይስርዓን። ዋላ ኣብዚ ማሕበራዊ ህይወቱ፣ ዋላ ኣብቲ ማሕበራዊ ህይወቱን እንተ ርኢኻዮ፣ እወ፣ እሰን ተቃሊሰን ድቃልሳ፣ ዋላ እተን ገባር እኳ ተጋደልቲ እየን። ህዝቢ ኤርትራ ተጋደልቲ ክትብል ከለኻስ ዝያዳ ንዐን ኢኻ ተድምዕ። ንሰን ይብላዕ የብልዓኻ፣ የስትያኻ፣ ቅልባኻ፣ ይጋደላ፣ ይለኣኻ፣ ኩሉ ነገራትን ገብራ። ስለዚ ኣብአን ምርኩስ ጌርካ ሕጂ ኒሕ ፈጥረለይ፣ ሓይሊ ትፈጥር፣ ክነብር ከዓ ከም ዝኽእል ከዓ ንዐን እናረኣኹ እየ። ምንባር ማለት ንዓይ ንሳይ ተራ ነገር። ኣነ ከዓ ዝያዳ ንኤሪትሪያን ሜድያ ኔትወርክ ኣብ እትገብሮ ዘላ፣ ብፍላይ ኣብዚ ናይ ታሪኽ ብዙሕ ነገራት እንዲኻ ክትድህስስ ትኽእል፣ ብፍላይ ኣብዚ ታሪኽ ንምዕቃብ እዚ ተሳኢኑ ጸኒሑ ክሳብ ሕጂ ኣይትረኽን ኣየብልን። ስቕ ኢልካ ሒዞም መቕበሩ ኣለዉ ንብሎ ዘለና። ነዚ ፈፊሒርኩም ክትረኽብዎ ምኽኣል እቲ ዝዓበየ ብድሆ እዩ፣ እቲ ዝዓበየ ህያብ እዩ። ተበርክቱ ኣለኹም ማለት እዩ። ኮነ እታ ሃገር ሓደ ህያብ ትህብዋ ኣለኹም። እዚ ተራ ነገር እዩ ዝናተይ። ሰለስተ ጭርቕቲ እዩ። ንስኻትኩም ሚልዮናት ታሪኽ ህዝቢ ኤርትራ ሲ ናይ ሓደ ናይ ሚልዮናት እዩ። ምኽንያቱ ቲም ወርክ ስለ ዝኾነ ነዚ ከተረክቦ ምኽኣል ንህዝቢ ኤርትራ ከተመሓላልፍሉ ምኽኣል ምኽንያቱ 20 ሰነ ኣይኮነን መዓልቲ ናጽነት ኣይኮነን ከም ንግደት ጥራይ ዝዝከር ኣብ ካልእ እዚ ግን ዓቢ ክስታይ እዩ። ግድን ኣይኮነን 20 ሰነ ክንጽበየሉ ሙሉእ ሓጋይ እውን እወ ክዝንቶ ኣለዎ። እወ። ጽቡቕ እዩ። ስለዚ ነዚ ክትቅጽሉ እሞ ገዲም ተጋዳላይ ኣለም ተስፋ ሚካኤል ግዜኻ ወፊኻ ካብቲ ዘለኳ ዝኽርታት ስለ ዘካፈልካና እሞ ኸዓ ምስ ህያው ምስክሩ ብስም ኤሪትሪያን ሚድያ ኔትወርክ ነመስግን። ክብረት ይሃበና። ቀኒልና።